ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ሎማዓንቲ እውን ክልተ ኣገደስቲ ዝበልናዮም ኣርእስቲ ሒዝናልኩም ቀሪብና ኣለና። እቲ ቀዳማይ ኣርእስቲ ኣብ ጉዳይ ሚግሬሽን፣ እዚ ዝሓለፈ ሰሙን ብዕለት 11 ፌብሩዋሪ ዝተዋህበ ካብ ሬየሪንግካንስሊየት ብዛዕባ ነቲ ሕጊ ናይ ምስጓግ ወጻእተኛታት ካብ ሽወደን፣ ብፍላይ ኣብ ወንጀል ዝኣተዉ ሰባት ዝምልከት፣ ብፍላይ ከኣ ንናትና ሕብረተሰብ ዝምልከት ዝበልናዮ ኣብቲ ጉዳይ ተጠቓሊሉ ዘሎ ከነልዕልን ብዛዕባኡ ሓበሬታ ክንህብን ኢና። ኣብ ካልኣይ ኣርእስትና ከኣ ኣብዚ ዓዲ ኣዛራቢ ኮይኑ ዝቐነየ፣ ኣብ ብዙሕ ሜድያታት ክዝረበሉ ዝቐነየ ብዛዕባ ሶሻል ናይ ሽወደን፣ ኣቆልዑትና ደቅና ዘሕድጉና ዝበሃልን ምስኡ ተተሓሒዙ ዝመጸ ነገራትን፣ እቲ ጉዳይ ክንዲ ነቲ ናይቲ ሃገር ሕግን ኣገባባትን ርኢኻ ዝኽየድ ሃይማኖታዊ ምስልን ካልእ ነገራት ምስልን ተዋሂብዎ ክኸይድ ቀንዩ ነይሩ። ብዛዕባ እዚ ጉዳይ ዝምልከት ከኣ ካልኣይ ኣርእስቲ ክኸውን እዩ። ኣብ መንጎ ከኣ ከምቲ ዝሓለፈ እዋን እውን ዝበልናዮ፣ ኣብ ሽወደን ድሕሪ ምምጽኡ ንብዙሕ ግዜ ጽዒሩ ብዙሕ መጻሕፍቲ ዝጽሕፈልናን ዘበርክትን ዘሎ ጸጋብርሃን ዝጸሓፎ መጽሓፍ ኣብ ሊብያ እየ ጠኒሰ ዝብል ሕጂ ኣብዚ ግዜ እዚ ተዘርጊሑ ኣሎ። እቲ ብኸመይ ከም ትረኽብዎ ከኣ ከም መሰጋገሪ ክንሕብረኩም ኢና። ነቲ መወዓውዒ ርኢኹም፣ ኣንቢብኩም፣ ነቲ ዝሕለፍ ዘሎ ኩነታት ዝገልጽ ኣገዳሲ መጽሓፍ ስለ ዝኾነ፣ ንጸሓፍቲ ከነተባብዕን ኣብ ገገዛና ከኣ ከነንብቦን እግረ መንገድና እንዳጸዋዕና ናብቲ ቀዳማይ ኣርእስትና ክንኣቱ። ኣብቲ ቀዳማይ ኣርእስቲ ቀሪብናያ ዘለና፣ መንግስቲ ቅድሚ ዝኾነ ይኹን ሕጊ ምጽዳቑ ላግረሚስ ዝበሃል ኣሎ። እንታይ ማለት እዩ? እዚ እንተተገብረ ዝብል ሓሳብ ይቐርብ እሞ፣ መጽናዕቲ ቀሪብዎ፣ ናብ መንግስቲ ቀሪቡ ድምጺ ይወሃቦ። ነዚ ድምጺ ተዋሂብዎ ዘሎ ነገር ሕጂ እንታይ እዩ? ብዛዕባ ወንጀል ዝገበሩ ኣብዚ ዓዲ ዜጋታት ዘይኮኑ፣ ናይ ካልእ ሃገር ዜጋ ዘለዎም ወንጀል ዝገበሩ ሰባት ናይ ምስጓግ ዕድል ክገፍሕ፣ ናይ ምስጓግ ዕድል ክገፍሕ ጥራሕ ዘይኮነ፣ እቲ ዝወሃብዎ ዝነበሩ መቕጻዕቲ እውን ኣዝዩ ድሩት ስለ ዝኾነ፣ ኣብኡ ትርር ዝበለ ነቲ ወጻእተኛ ነቲ ዝገበሮ ሓደጋ ይትረፍዶ ኣብዚ ክነብር፣ ጠቕላላ ንኤውሮጳ ንኸይምለስ ዝኽልክል ኦተረሰፈርቡድ ዝበሃል፣ እዚ እውን ክዓቢ። ካልእ፣ እቲ ቅድሚ ሕጂ ዝነበረ መቕጻዕቲ ናይ ሓደ ሰብ ካብ 12 ወርሒ ንላዕሊ ዝኾነ ገበን ፈጺሙ እንተተፈሪዱ፣ ናይ ካብ 12 ወርሒ ንላዕሊ ገበን፣ ካብ ሓደ ዓመት ንላዕሊ ዘፍርድ እንተኾይኑ፣ ናይ ምስጓግ ዝብል ዝነበረ ናብ 6 ወርሒ ማእሰርቲ ዝብል ክቕነስን ብኡ ኣቢሉ እቲ ሰብ ከኣኒ ንኽስጎጉን ከይስጎጉን ከም ምኽንያታት ዝቐርብ ማዕረ ክንደይ ኣብ ሕብረተሰብ ሽወደን ተወሃሂዱ፣ ማዕረ ክንደይ ስራሕ፣ ትምህርቲ፣ ፍልጠት ብዛዕባ ቋንቋ ሽወደንን እዝን ከኣ ኣብ ግምት ክኣቱ ከም ዘለዎን፣ እንተዘየለ ግን እቲ ናይ ምስጓግ ዕድል ኣግፊሕካ ንብዙሓት ኣብ ገበን ዝኣተዉ ሰባት ዕድል ከሊእካ ነቲ ናይ ምስጓግ ቁጽሪ ከተዕብዮ ዝብል ሓሳብ ቀሪቡ ኣሎ። እዚ ዘርእየና ኣብዚ ሃገር ዝግበሩ ዘለዉ ገበናት ብመጽናዕትን ብዘይ መጽናዕትን ብዙሕ ግዜ ምስ ወጻእተኛታት ናይ ምትእስሳር ልምዲ ስለ ዘሎ፣ እዚ ኸኣ ምናልባት ካብቶም ወንጀል ዝገብሩ ዘለዉ ብዙሓት ወጻእተኛታት እንተኾይኖም፣ ካብዚ ዓዲ ክንሰጎም እንተኽኢልና፣ እቲ ወንጀል ንኸይድገምን ብኡ ኣቢልካ ኸኣ ነቶም ወንጀል ክገብሩ ዝደናደኑ ንዕኦም ናብቲ ወንጀል ንኸይኣትዉ መምሃሪ ክኸውንን ተባሂሉ ዝቐርብ ዘሎ ኮይኑ፣ ካብቲ ዘሰክፍ ነገር ኣብዚ እቲ ሕጊ ቁሩብ ካብዚ ንላዕሊ ገፊሑ እውን፣ ኣብ ምንታይ እዩ፣ ወላ እውን ኣብ ውሽጣዊ ስድራ ቤታዊ ባእስታት ዘሎ ፍልልይ ኣብ ከምኡ ንዝኣተዉ ስድራ ቤታት እውን መንበሪ ፍቓዶም ስጋዕ ምሕዳግ ብዝብል ዝቐረበ ኣብ መጨረሻ ነጥቢ ኣሰካፊ። እዚ ነጥቢ እዚ ንናትና ሕብረተሰብ ኣዝዩ ኣሰካፊ እዩ። ሽግራትካ ብልዝብ፣ ብዘይ ዋዕዋዕ፣ ብዘይ ባእሲ ናይ ምፍታሕ ልምዲ ዘይምህላው፣ ትዕግስቲ ዘይምህላው፣ ህድእ ኢልካ ዘይምዝርራብ፣ ኣብ ግዜ ነድሪ ኩላትካ ብሓንሳብ ምንዳር፣ እቲ ዝዓበየ ቅድሚ ሕጂ ዝዘርዘርናዮ ኣብዚ ሃገር ገበን ኮይኑ ዘሎ፣ ኣብ ቅድሚ ንኣሽቱ ትሕቲ ዕድመ ደቅኻ ወለዲ ነንሕድሕድካ እኳ ተተባኢስካ ቆልዑት ምሕዳግ ጥራሕ ደይኮነ፣ ከም ገበን ኮይኑ ንወለዲ ከእስር ከም ዝኾነ ሕጊ ከም ዝጸደቐ ገሊጽና ነይርና ኢና። ብዛዕባ እዚ ሕጊ እዝን ተግባራውነቱን ብዙሕ ኣሰካፊ ነገር ክመጽእ ከም ዝኽእል እውን ገሊጽና ነይርና ኢና። ቅድሚ ሕጂ ኸኣ ብኸምኡ ኣብነታት ናብ ስድራ ምሕዳግ፣ ናብ ቆልዑት ምሕዳግን ናብ ስድራ ቤታት ናብ ምኽሳስን ዝተበጽሐ ፋይላት ከም ዘሎ ኸኣ ንፈልጥ። ስለዚ እዚ ዝበሃል ዘሎ ሕጂ ብፍላይ እንድሕር ዳ መንበሪ ፍቓድ ምስሓብ ብፍላይ ንሰባት ኣብ ውሽጢ ሓዳሮም ቮልድ ዝተጠቀሙ፣ ጎንፂ ዝጥቀሙ ወይ እውን ክሬንክኒንጋር፣ ከምዚ ክሬንክኒንጋር ከመይና ክንብሎ፣ ወይ ምስቓይ ወይ ምብስጫው ወይ ገለ ዘስዕብ ነገር ዝገበሩ ሰባት ነዚኦም ዝብል። እዚ ሕጊ እዚ ዝበሃል ዘሎ ኣብ ጁላይ 2፣ 2022 ዝሒዝናዮ ዘለና ዓመት ካብ ጁላይ 2 ኣትሒዙ ኣብ ተግባር ንኽውዕል እቲ ሓሳብ ቀሪቡ ኣሎ። ስለዚ እዚ እንድሕር ደኣ ኣብ ሓሳብ ኣብ ግብሪ ውዒሉ ኣዝዩ ኣሰካፊ ዝኾነ ነገር ክመጽእ እዩ። ምኽንያቱ ቅድሚ ሕጂ እቲ ክሲ እቲ ካልእ ዝነበረ ተፈሪድካ ምውፃእ ዝነበረ ኣዝዮም ብዙሓት ክንኣምኖ ዘይንኽእል ቁፅሪ ሰብ ኣብ እስሪ ቤታት ኣለና እዩ። ከምቲ ዝበልናዮ ቅድሚ ሕጂ እቲ ሕብረተሰብ ሓድሕዱ ተጠራኒፉ ኣብ እስሪ ቤታት መነመን ኣለዉ፣ ንምንታይ ምኽንያታት ከጻናንዕን መራሕቲ ሃይማኖትን ዓበይትን ኮይኖም ነዚ ዓይነት ናይ ምሕታት ኣገባብ እንተዝፈጥሩ እሞ ናይ ቀይሕ መስቀል ግሩፕ ናይ እሱራት ዝሓቱ ስለ ዘለዉ ምስኦም ኮንካ ኣብቲ ዊክኤንድስ እንዳኸድካ ክትሓትትን ይህን ምሂን ክትብልን እንታይ ከም ዘሎ ክትፈልጥን እውን ከም ሕብረተሰብ ኣገዳሲ ስለ ዝኾነ እግረ መንገድና እንዳተላበና እዚ ዝበሃል ዘሎ ሕጊ ተግባራዊ እንተኮይኑ ግን ብዙሓት ሰባት ወላ እውን ኣብ ናይ ስድራ ቤት ሽግር ውሽጢ ዘጋጥም ጎንፂ መንበሪ ፍቓድ ስጋዕ ምስሓብ ዝብል ብፍላይ ኣብዚ ዓመት እዚ ኩለን ቤት ጽሕፈታት መንግስቲ ብሓባር ዝሰርሓሉ ዘለዋ ካምፔን ኣብ ውሽጢ ርክብ ናይ ፋሚሊ ዘሎ ናይ ውሽጢ ሓዳር ጎንፂ እሱ እቲ ቮልድ ኔራ ሬላኾን ዝብልዎ ማለት እዩ። እዚ ብጣዕሚ ኣሰካፊ ኮይኑ ስለ ዘሎ ከም ፕሮጀክት ተታሒዙ ዓብ ስራሕ ይስራሓሉ ኣሎ። እዚ ሓሳብ እዚ ብዛዕባኡ ዝገለጸ ናይ ሚኒስተር ኣንድሽ የግማን ኮይኑ እዚ ጉዳይ እዚ ብክፍሊ ናይ ኢንቴግሬሽንን ናይ ውህደትን ብዛዕባ ናይ ኢንቴግሬሽንን ናይ ሚግሬሽን ሚኒስተር ዝኾነ፣ ካብ ቤት ጽሕፈቱ ብናቱ ጸሓፊ ፕሬስ ሴክሬታሪ ዝተዋህበ መግለጺ እዩ እዚ ወፂኡ ዝቐነየ። ስለዚ እዚ ጉዳይ እዚ ከምዚ ንሪኦ ዘለና ካብ 2 ጁላይ እንተጸዲቑ ብዙሕ ኣብ ባህርያትና ኣብ ኣተዓባብያና ምሳና ሒዝና ዝመጻና ጠባያት ክንቅይር ከድልየና እዩ። ምስ ኮነ ካብ ምጥዓስ ከይኮነ ከሎ ምቕያር፣ ከይኮነ ከሎ ኣብ ሓደጋ ዘይምእታው። ነዚ ዝኸውን ከዓ ናይ ኣፍልጦና ክብ ነብለሉ እንታይ ይኸውን ኣሎ እንታይ ይኸውን የለን ኣብ ግዜ ሕርቃን ካብ ተጋጊኻ ኣብ ጌጋ ትወድቕ ወፂኻ ኸድካ ኣብ ደጌኻ ካልእ ሕርቃን ካብ ደጌኻ ንፊስካ ክትመጽእ ኣብዚ ሰብኣይ ዶ ሰበይቲ ዶ ገለ ምባል ገዲፍካ እቲ ኣተሓሳስባታት እውን ክቕየር። ሰብኣይ ተኾንካ ትዘዕበየና ጌጋ ነገራት ሰብኣይ ተኾንካ ከም ሰበይቲ ምኒን ኣይትበል ንዓውፃእ ተበኣስ ዝዓይነቱ ሜንታሊቲ ክተርፍ እዩ ዘለዎ። ምኽንያቱ እዚኣ እንተዘይጌርካ እዛ ትበሃል ዘላ እንተዘይከይዳ እቲ ሳዕቤን ክብድ ክብል እዩ። ከምቲ ደጋጊምና ንብሎ ኣብ ዓዲ ማይ ሃሪሙ ኣብዚ ጽላል ሒዝካ ክትዛወር ስለ ዘይትኽእል ብናይ ዓድና ልምድን ባህልን ኣካይዳ ኣብዚ ክትከይድ ኣሸጋሪ ስለ ዝኾነ ብፍላይ ኣብ ሕግን ስርዓትን መጺኻ ኸዓ ሕግን ስርዓትን ልዕሊ ማንም ስለ ዝኾኑ ብሕግን ስርዓትን ከይድካ ካብ ከምዚ ዓይነት ገበናት ነፃ ኾንካ ንዝመጽእ ሓደጋ ቀኒስካ ክንከይድ ምእንቲ ክከኣል ነዚ ዝበሃል ዘሎ ብጽሞና ክንከታተሎ ተስፋ ገብር ድሕሪ ምባል ናብቲ ካልኣይ ኣርእስትና ክሰግር እየ። ዘሐጉስ ብስራት ነንበብቲ መጽሓፍ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመት ዘጋጠማ መንእሰይ ዊንታ ወልደ ገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመፅ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ የጋጢሙ። ማእዚ ጥራይ ዛንታ ናይቲ ካብ ኣዲስ ኣበባ ተመሪዑ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ መሃር ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነ ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ። ኣነ ካብ ኣዲስ ኣበባ ተመርዐ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወን ንባ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋ ብርሃን ጎይቶኦም ተደሪሳ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብ ካልኣይ ኣርእስትና ቀሪብናዮ ዘለና፣ ኣብ ሽወደን ኣዝዩ ብዙሕ ኣዛራቢ ኮይኑ ዝቐነየ፣ ብዛዕባ ስድራ ቤታት ደቆም ዝተሓደጉ፣ ብፍላይ ኣብ ማእከላይ ምብራቕ ዘለዋ ናይ ዓረብ ካናላት ብብዝሒ ነዚ ጉዳይ እዚ ሽወደን ልዕሊ 20,000 እስላም ህጻናት ካብ ወለዶም ኣሕዲጎም ብዝብል ዘቃልሕኦ ዜና ኣዝዩ ኣዛራቢ ኮይኑ፣ ኣብ ሽወደን እውን ኣዝዩ ኣካታዒ ኮይኑ፣ ብዙሓት ሜድያታት ኣብዚ እውን ከጋውሖ ዝቐነያን ኣብ ሶሻል ሜድያ ከዓ ብዙሕ ከጋዋሕ ዝቐነየ ነገር እዩ። እዚ ግን ሃይማኖት የብሉ፣ ገለ የብሉ፣ ነቲ ናይቲ ዓዲ ሕጊ መሲልካ ክኢልካ ኬድካ ትኸይድ። ኣየለን ግን ዝመጽእ ሳዕቤን ከቢድ እዩ። መዓልታዊ ብስራሕ ኩነታት ክረኽቦም ዝውዕል ዘለኹ ሰባት ኣብ ከምዚ ዓይነት ሽግር ዝኣትዉ ኣዝዮም ብዙሓት እዮም። ገለገሊኡ መባእታዊ ኣረዳድኣና ክእረም ዘለዎ ነገር ኣሎ። እቲ መንግስትን ንሕናን ንናይ ቆልዑት ቤስት ንደሊ ኣለና ኢልና እንተሓሲብና እሞ ብሓባር ነቲ ሕጊ ናይ ሽወደን ብምርጫ ናትካ ኣብዚ ሃገር ክትነብር መጺኻ፣ ደቅኻ ኣብዚ ወሊድካ ኣብዚ ተዕብዮም ዘለኻ በቲ ናይቲ ዓዲ ሕጊ ተቐይድካ ክትከይድ መባእታዊ ነገር እዩ። ነቲ ናይቲ ዓዲ ሕጊ ከይተግበርካ ኬድካ ንዝመጽእ ሳዕቤን ግን ኣነ ከምዚ ስለ ዝኾንኩ እየ፣ ኣነ ከምዚ ስለ ዝኾንኩ እየ እንዳበልካ ምኽንያት ሃይማኖት፣ ምኽንያት ሕብሪ፣ ምኽንያት ቆርበት ገለ እንዳምጻኻ ምኻድ ቅኑዕ ኣይኮነን እንዳበልና፣ በቲ ሓደ ሸነኽ ከኣ ንኸምኡ ዓይነት ዘተኮረ ዝህሉ ኣድልዎ ከኣ ሕጋዊ መንገዲ ንዕኡ ትከላኸለሉ መንገዲ ስለ ዘሎ፣ ኣብ እንዳ ብሕጊ ዝዝረበሉ ቦታ ብህልኽ፣ ብነድሪ፣ ብቋይቂ፣ ብሰለማዊ ሰልፊ ዝቕየር ነገር የለን። ንሕጊ ብሰለማዊ ሰልፍን ብገለን ኣይኮንካ ከተፍርሶ ትኽእል። ግቡእ ጎስጓስ ኣካይድካ፣ ግቡእ መስርሕ ተኸቲልካ፣ ኣረዳድኣኻ ቀይርካ፣ ዘይትፈልጦ ፈሊጥካ፣ ነቲ ክመጽእ ዝኽእል ሓደጋ እንዳቐነስካ፣ ነቲ ሕጊ ከኣ ስጋዕ ዘይቀየርካዮ ክትክተሎን ክትስዕቦን ከም ዘለካ ምእማን ከድሊ እዩ። ኣብዚ ኣነ ብስራሕ ዝሪኦ ሃይማኖት የብሉ፣ ከባቢ የብሉ፣ ኩሉ እቲ ዝመጽእ ጌጋታት ኩሉ ሓደ እዩ። ሰኣን ኣፍልጦ ናይቲ ፈጻሚኡ ክኸውን ይኽእል እዩ። ኣብነት ኣብ ስድራ ምቁያቕ ዘሎ ዝነበረ ይባና። እዚ ግን ገበን ተገይሩ ኣሎ ኣብዚ ዓዲ። እሞ ቆልዑት ቤት ትምህርቲ ብጺሕና እንዶ ብመደብ ተቋጺርና ንቋየቕ ሓድሕድና። ንኽእላ እዚኣ ክንዕገስ ኣይንኽእልን። ብዙሕ ባህርያት ኣሎ። ሕጂ ዝደለያ ነገር ሸዓ ደዊሉ ተደይረኺቡካ ሸሞንተ ሻዕ ድውል ኣጥበቕቢቖም። ብሓውሲ ላግጺ ከም ንብሎ፣ ዋ፣ ኣንታ ኣለቂሖምኒ ከይፈለጥኩ ዝጠፋእክዎም ግዲ ኣለዉ እዮም ስጋዕ ትብል እዩ። ሸሞንተ ግዜ ጥበቕቢቕ ዝድውል ዘሎ ሸዓ ስለ ዘይተመለሰትሉ እታ ሕቶ እዩ። ስለምንታይ ትዕግስቲ ዘይገብር? እቲ ሰብ ዝድወለሉ ዘሎ ኣብ ሕክምና ድዩ ዘሎ? ኣብ ከምዚ ሕጂ ዝመልኦ ዘለኹ ድዩ ዘሎ? ወይስ ኣብ ናይ ካልእ ናይ ስራሕ ኢንተርቪው ድዩ ዘሎ? እንታይ ማለት እዩ? ሸሞንተ ሻዕ ጥበቕቢቕ ክድወል ከሎ ከም ሰብ፣ ኦይ፣ ገዛ ስድራይ ደኣ ገለ ከይኮኑ ኢልካ ተረኣኻ the same ሰብ ይድውል። ሽዑ ትዕግስትኻ እዩ ዝውዳእ። ነዚኣ ትዕግስቲ እዚኣ ክትዕግስ ዘይትኽእል ተላትና፣ ኣብ ግዜ ሕርቃንና ደኣ ከመይ ጌርና ኢና እሞ ነብስና ክንጻወር? ነዚ ዝምልከት ከኣ ቅድሚ ሕጂ ሓውና ክኢላ ናስር ማሕሙድ ኣብዚ ዓዲ ንነዊሕ ዓመታት ሶሾኖም ኮይኑ ነዊሕ ግዜ ዝሰርሐ ዝሃቦ ቃለ መጠይቕ ኣሎ። ስለምንታይ እዮም ቆልዑ ዝሕደጉ? እንታይ እንታይ እቲ ጌጋታት? ነዚ ከምዚ ዓይነት ክኢላዊ ምኽሪ ዝሃበ ሓው ሰብ ተደይ ተኸታቲልዎ፣ ካብኡ ተደይ ተማሂሩ እንታይ እዩ ክኸውን? ስለዚ ንሎሚ ብዛዕባ እቲ ጉዳይ እንታይ እቲ ቆልዑ ዘሕድግ ዘየሕድግ ዝምልከት ነቲ ቅድሚ ሕጂ ዘግበርናዮ ኢንተርቪው ደጊምና፣ ሕጂ እውን ኣገዳሲ ስለ ዝኾነ ደጊምና ክትርእይዎ መዚ ቪድዮ እዚ ኣተሓሒዝና ክንለቀልኩም ኢና። እንተዘየለ ግን እቲ ዝኸይድ ዘሎ ኣከያይዳ፣ ቆልዑትካ ተተሓዲግካ፣ ኣሃ፣ እሞ እንታይ እዩ ኮይኑ? እሞ እንታይ ንግበር? ብሓባር ኮይንና ፍታሕ ንድለ። ኣነ እውን እኮ ማዕለይ ኣተዓባብያ ቆልዑት ኣብዚ ምዕራብ ዓለም ከመይ ምዃኑ ኣፍልጦ እኮ ሓጽረኒ እዩ። ስለዚ ዘይትሕግዙኒ ኢልካ ከምቲ ቅድሚ ሕጂ ዝበልናዮ ቆልዑት ተሃሪምና ድዮም ኢሎም ወይ ፈሪሕና ድዮም ኢሎም ወይ ዝኾነ ነገር ኢሎም እንተሒዞሞ ንውሕስነት ናቶም ኢሎም እዮም ሒዞሞም። ጸገም የለን። ኣነ ተጋግየ ተነይረ ይእረም፣ ደቀይ ጥራሕ ኣብ ደሓን ይኹኑ፣ ሓዝዎም፣ ጽቡቕ ሓቅኹም ኢኹም። ኣነ እውን እኮ ሓገዝ ዝደሊ እየ እንተኢልካዮም ናይ 6 ሰሙን ብዛዕባ ኣቀጻጽዓ ቆልዑት ኣተዓባብያ ቆልዑት ስልጠና ሂቦም ይመልሱልካ። ኖ፣ ኣነ ይወዓልክዎን ኣይሃረምክዎምን እንተኢልካ ከኣ ስጋዕ ዝጻረ ፖሊስ፣ ቤት ፍርዲ ገለ ስጋዕ ዝውድእ እቶም ቆልዑት 6 ወርሒ ድዮም 9 ወርሒ ድዮም ናብ ኣልዮሞም ይጸንሑ። ምኽንያቱ ኣሉ እንዳበልካ ናባኻ ተመሊሶሞም እቲ ሓደጋ ከይትውስኾ ምእንቲ ማለት እዩ። ስለዚ ነዚ ዝምልከት እውን ክኢላታት ኣምጺእና ኣብ መስርሕ ዘለዉ እውን ኣለዉ። ናይ ከምኡ ሰራሕተኛታት ዘለዉ ኣሕዋትና መጺኦም ኣብዚ መደብ ዘቕርቡሉን ሓሳቦም ዝገልጹሉን ገና ዝጀመርናዮ መስርሕ ኣሎ። ኣብ መዓልቦ በጺሑ ቀጻሊ ምኽሪ ብዛዕባ እዚ ክወሃብ እውን ክንጽዕር ኢና። ንሎሚ ግን ምስ ናይ ሓውና ናስር ማሕሙድ ዝገበርናዮ ቃለ መጠይቕ ክትከታተሉ ኣተሓሒዝና ኣብዚ ንገድፈልኩም። ንሎሚ እዚ ኢለ ዝቕጽል መደብ ብኻልእ ስጋዕ ንራኸብ። የቐንየልና እንዳበልኩ ኣብ ሰላም የራኽበና። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ንመጀመርያ ግዜ ዝፍኖ ዘሎ ሓድሽ መደብ ናይ 50 ደቂቕ መደብና እዩ። ኣብዚ መደብ እዚ ኣብ ሽወደን ኣብ ዝተፈላለዩ ሞያታትን ከምኡ እውን ብትምህርትን ስራሕን ኣብ መንግስታውን ዘይመንግስታውያን ትካላትን እንዳገልገሉ ብሞይኦም ዝሰርሑ ብቐንዱ ትግርኛ ተዛረብቲ ኣሕዋትና ኣብዚ ብምዕዳም ብዛዕባ ናይ ሞይኦምን ስርሖምን ተመክሮኦም ናባኹም ዘካፍሉሉ ሓድሽ መድረኽ እዩ። ኣብዚ ንመጀመርያ ግዜ ዝፍኖ ዘሎ ናይ 50 ደቂቕ መደብና ናይ ሎማዓንቲ ብዛዕባ ቤት ጽሕፈት ኣገልግሎት ማሕበራዊ ጉዳያት ኣብ ሕብረተሰብ ዘለዎ ተራ እንታይ ከም ዝመስል፣ ኣብዚ ሞያ እዚ ንነዊሕ እዋን ክሰርሕ ዝጸንሐን በዚ ሞያ እዚ ትምህርቲ ዝተማህረን ሓደ ሓው ጋሻ ናይ መጀመርያና ኮይኑ ቀሪቡ ኣሎ። ሓውና ናስር ማሕሙድ ኣብ ኣገልግሎት ማሕበራዊ ጉዳያት ዝሰርሕ ዘሎ ኮይኑ፣ ብዛዕባ እዚ ጉዳይ እዚ ብዝሰፍሐ መልክዕ ንዘሎ ሕቶታትን ብወገንና ዝተቐረቡን ካባኹም ዝረኸብናዮም ዝተፈላለዩ ሕቶታትን ክምልሸልና ኣብዚ ኣብ ስቱድዮ ምሳይ ኣሎ። ሓውና ናስር፣ ዕድሜና ኣኽቢርካ ኣብ ስቱድዮና ብምምጻእ ነዚ ተዳልዩ ዘሎ ዘተ ክትካፈል ፈቓደኛ ብምዃንካ ብሽም ኩሎም መሳርሕተይን ብሽም ተኸታተልቲ መደብን ክብረት ሃበልና። እንኳዕ ደሓን መጻኻ። የቐንየለይ ሓው መሓሪ፣ ክብረት ይሃበለይ። ኣነ እውን፣ እወ፣ ከም ዝበልካዮ ሽመይ ናስር ማሕሙድ እበሃል። ኣብ ማሕበራዊ ኣገልግሎት ወይ ኣብ ሶስያል ሸንስት እየ ዝሰርሕ። ኣብዚ ጉዳይ እዚ ከዓ ዳርጋ 17 ዓመት ሰሪሐ ኣለኹ ሕጂ። ቅድሚ ብኡ ስራሕ ምጅማረይ፣ ከም ዝፍለጥ፣ መጀመርያ ግዜ ናይ ግድን ተማሂርካ ክትከውን ኣለካ ብዛዕባ እዚ ጉዳይ እዚ። ሶሲዮኖም ሊንየን ወይ ናይ ማሕበራዊ ኣገልግሎት ሊንየ ዝበሃል ኣብ ስቶክሆልምስ ዩኒቨርሲቲ ተማሂረ ብኡ ተመሪቐ ማለት እዩ። ድሕሪ ብኡ ምምሃረይ ስራሕ ጀሚረ። እነሀለ ሕጂ ዳርጋ 17 ዓመት ከይዱ ማለት እዩ፣ ስራሕ ካብ ዝጅምር። ብጣዕሚ ጽቡቕ። ሓውና ናስር፣ መጀመርያ ብዛዕባ እቲ ርእስቲ ብማሕበራዊ ጉዳያት ክንዛረብ ወይ ሶሻል ሸንስተን ኣብዚ ከም ዝፍለጥ ኣብዚ ሃገር ብሕጊ ዝቖመ ዓቢ መንግስታዊ ትካል እዩ። ንሕብረተሰብ ከገልግል ኢሉ ዝቖመ ትካል ከም ምዃኑ መጠን ቤት ጽሕፈት ማሕበራዊ ጉዳያት ወይ ሶሻል ሸንስተን ተርኡ ኣብ ሕብረተሰብ ሓላፍነቱን ዝዓሞ ዕማማትን እንታይ እዩ? እወ፣ ከም ዝበልካዮ፣ ማሕበራዊ ኣገልግሎት ወይ ሶስያል ሸንስተን መንግስታዊ ትካል ኮይኑ ብኮምዩናት እዩ ትምራሕ። እዚ ኮምዩንስ እንፈልጦ ኣብ ስዊድን ምምሕዳራት፣ ዓቢ ተራ ኣለዎ ሶስያል ሸንስት ወይ ማሕበራዊ ኣገልግሎት ኣብ ሕብረተሰብ። ምኽንያቱ ንብዙሕ ናይ ሕብረተሰብ ክፋላት ሓገዝ የበርክት እዩ። እቲ ቀንዲ ተልእኾውን ስርሑን ከኣ ኣገልግሎት ወይ ሓገዝ ምሃብ እዩ። ካብቲ ሓገዛት እንታይ ኣሎ ሶስያል ሸንስተን ሓገዝ ዝህቦ እንድሓ ኢልና፣ ብዙሕ ሰብ ዝፈልጦ ከምዚ ናይ ማእቶት ሽግር ወይ ናይ ገንዘብ ሽግር ክህልወካ ከሎ ሶስያል ቢድራግ ዝበሃል ወይ ሓገዝ ናይ ገንዘብ ይወሃበካ። ካልኣይ ከኣ ብዙሕ ሕብረተሰብና ዝፈልጦ ወይ ከማን ኣነ እቲ ዝገረመኒ ጥራይ ወጻእተኛታት ዘይኮኑስ ወላ ሽዊደናውያን ብሓፈሽኡ፣ እዚ ናይ ቆልዑን ናይ ስድራን ወይ ፋሚሊ ኤንሄተን ዝበሃል ክፋል ናይ ሶስያል ሸንስተን፣ እሱ ኸኣ ኩሉ ግዜ ሰብ እንታይ ይመስሎ፣ እንተ ደኣ ኣብ ሶስያል ሸንስተን ተመልኪቱልካ ወይ ኣንሜላን መጺኡ ንሶስያል ሸንስተን፣ ቆልዑ ዳይሬክት ወይ ብቕጽበት ከም ዝውሰዱ እዩ ዝስማዕ። እዚ ኸኣ ብዙሕ ግዜ ናይ ሜድያ ጌጋ ክንብሎ ንኽእል ንሕና። ግን ሶስያል ሸንስተን ብዙሕ ዓይነት ስራሓት እዩ ዘለዎ። ዳሕራይ ኣስፊሕና ክንዛረበሉ ኢና፣ እዚ ናይ ቆልዑ ምውሳድን ዘይምውሳድን። እዚ ሓደ ኣካል እዩ። ካልኣይ ከኣ ኣብ ሶስያል ሸንስተን ነዞም ናይ ወልፊ ምዝውታር ከም በዓል መስተ ኢልካ ወይ ከም በዓል ድራግስ ኢልካ ዘዘውትሩ ንዖም ሓገዝ ይህብ። ንኤልድሬ ወይ ከኣ ንዓበይቲ ሓገዝ ከማን ይህብ። ድሕሪኡ ንስድርኦም ዝናብዩ ወይ ኣንሆሪግስተድ ዝህቡ ንዖም ከማን ሓገዝ ይህብ። ወይ ከኣ ኣለዉ እዞም ኣከለ ስንኩላን ወይ ባዕሎም ክንቀሳቐሱ ዘይክእሉ ንዖም ከኣ ሓገዛት ይህብ። ሕጂ እንድሕር ርኢናዮ ሶሲያል ሸንስት ወይ ማሕበራዊ ኣገልግሎት ብዙሕ ዓይነት ሓገዛት እዩ ንሕብረተሰብ ደካፍል ወይ ድህብ ማለት እዩ። እወ፣ እወ፣ ከምዚ ዝበልካዮ እዩ። እቲ ዘሎ ኣፍልጦ ብዛዕባ ዕማማትን ስራሓትን ማሕበራዊ ጉዳያት ኣዝዩ ድሩት ኣፍልጦ እዩ ዘሎ። ማሕበራዊ ጉዳያት ዝህቦ ኣገልግሎት ብኸመይ ኣገባባት እዩ ዝተኸፋፈለ እዩ? ንኣብነት ኣሎ ከምዚ ንፈልጦ ኤልድረ ኤንሄት ዝበሃል ኣሎ፣ ፋሚሊ ኤንሄት ዝበሃል ኣሎ፣ ኦምሶሪ ወይ ከዓ ክንክን ብዛዕባ ኣብ ስድራ ቤታት ዘሎ እቲ ኣቃውማ ኣበየ ኮሚናቱ እዚኦም ኩሎም ዓይነት ክፍልታት ኣብ ማሕበራዊ ጉዳያት ኣለዉ ድዮም? እወ፣ ጽቡቕ ሕቶ። ከምቲ ሕጊ ዝብሎ ናይ ሽዊድን ናይ ግድን ኣብ ዝኾነ ኮሚዩን እዞም ዝበልናዮም ክፋላት ናይ ማሕበራዊ ኣገልግሎት ወይ ናይ ሶሲያል ሸንስት ክህልዎም ይግባእ። ግን ኣሰራርሕኦም ዝተፈላለየ ክኸውን ይኽእል እዩ። ምኽንያቱ ኣብ ዓቢ ከተማ ከም ስቶክሆልም ክንወስዶ ከለና ወይ ኣብ ንእሽተይ ገጠር ወይ ቁሸት ወይ ኮሚን ክንወስዶ ከለና እቲ ኣገባብ ኣሰራርሓን እቲ ብዝሒ ናይ ሰራሕተኛታትን ኣብኡ ክፈላለ ይኽእል እዩ። ግን ናይ ግድን እዚ ዝበልናዮ ሓገዛት ዝወሃበሉ ኣገባብ ኣብ ኩሉ ኮሚናት ክርከብ ኣለዎ። ዳሕራይ በየናይ ኣገባብ እቲ ሓገዝ ዝወሃብ፣ ከመይ ክገብር ኣለዎ ሓደ ሰብ እዚ ሓገዛት እዚ ንክረክብ? እቲ መጀመርያ ሓገዝ ምጥላብ ወይ ኣንሶካን ኦም ቢስቶንድ ሓገዝ ናይ ምሕታት ጉዳይ እዩ። ሕጂ እንተ ደኣ ፎር ኤግዛምፕል ኣብዚ ናይ ሶሲያል ቢድራግ ወይ ናይ ገንዘብ ሓገዝ ተመጺና፣ ሶሲያል ሸንስት ናብ ገዛኻ ከይዱ ኣይኩርኩሓካን እዩ። እስኻ እንተ ደኣ ናይ ሓገዝ ጠለብ ኣለካ ወይ ኣድላይነት ኣሎ፣ ባዕልኻ ኢኻ ሓገዝ ትሓትት ማለት እዩ። ሕጂ ሓገዝ ምስ ሓተትካ፣ ብዙሓት መይቢ ክርድእዎ ኣይክእሉን፣ ናይ ግድን ኡትሬድኒን ወይ ምርመራ ክግበር ኣለዎ። ሓገዝ ጠሊብካ ማለት ኣውቶማቲስካ ሓገዝ ትረክብ ማለት ኣይኮነን። ስለዚ ሓገዝ ምስ ጠለብካ፣ ከም ሕጂ እዚ ናይ ኢኮኖሚስክ ቢስቶንድ ወይ ናይ ገንዘብ ሓገዝ ምሃብ ከም ምሳሌ እንድሕር ወሲድናዮ፣ ኣብቶም ካልኦት እውን ክንመጽእ ኢና። ሓገዝ ኣብ ትጠልበሉ ግዜ፣ እስኻ ወይ ደዊልካ ወይ ብወረቐት ደብዳቤ ጽሒፍካ ተመልክት ማለት እዩ። ንሕናስ ከምዚ ስድራ ኣለና ወይ ኣነ ከምዚ ሓደ ሰብ ኣለኹ፣ ኣብዚ ኮሚን ናትኩም እየ ዝቕመጥ፣ ሓገዝ ከኣ የብለይን፣ ማእቶት የብለይን። ብምንታይ ክትሕግዙኒ ትኽእሉ? ሕጂ እታ መጀመርያ ሕቶ እሶም ወይ ጠለብ እሶም ዝብሉኻ፣ ኦኬይ፣ እንተ ደኣ ከምኡ ኮይኑ እስኻ ክንራኸበካ ኢና። ቀዳማይ ነገር ተራኺብናካ መርመራ ክንገብር ኢና። ናይ መጀመርያ ፎርሃንስ ቢዶምኒንግ ዝበሃል ኣሎ፣ ቅድመ መርመራ ማለት እዩ። ቅድሚ ምምማይ ነቲ ጉዳይ ምስ ተራኸብናካ እዝን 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 ኣማሊእካ ክትመጽእ ኣለካ። እሱ ኸኣ ሓንቲ ከም ዘይብልካ ኣብ ኮንቶ ናትካ፣ ኣብቲ ናይ ባንክ ኮንቶ ናትካ፣ ካብኡ ስሒብካ ኮፒ ኣምጽእ የብሉኻ ማለት እዩ። ሕጂ ርእዩ ኣብቲ ኮንቶ ናትካ በፍጹም ገንዘብ የለን፣ ዜሮ እንድሕር ኣሎ፣ ኣይትሰርሕን እንድሕር ኮይንካ ከማን ናይ ግድን ገለስ ከም ዘይትሰርሕ እስኻ ዘመልክት ጉዳይ ክህሉ ኣለዎ። እሱታት ምስ ኣቕረብካ ዳሕራይ መርሚሮም እቶም ኣካላት ኣብኡ ዝሰርሑ መርሚሮም እዚ ሰብ እዚ ይግብኦ ድዩ፣ እዛ ስድራ እዚኣ ሓገዝ ይግባኣ ድዩ? ኦኬይ ንህባ። ወይ ኩሉ ሓገዝ ወይ ከማን የምልኡልካ ማለት እዩ። ገሊኡ ገሊኡ ሰባት ምኽንያቱ ካብ ፎርሸክሪንካሳን ይህልዎ፣ ካብ ካልእ ቁሩብ ማእቶት ክህልዎ ክእል እዩ። ገለ እቶት ካብ ንኘ ካብ፣ እወ፣ ፎር ኤግዛምፕል ካብ ናይ ኣርቤትስሎሴትካሳ እንተ ደኣ ስራሕ ኣልቦ ኮይንካ፣ ስለዚ እቲ ሶሲያል እንታይ ትገብር? እቲ ይርኤ ምስቲ ኣገባብ ኣነባብራ ወይ ኩነታት ኣነባብራ ኣብ ስቶክሆልም ድሕሪ ወሲድና፣ ሓደ ሰብ፣ ሓደ ስድራስ ጽቡቕ ንኽነብር፣ ክህብትም ዘይኮነ ጽቡቕ ንኽነብር ክንደይ የድልዮ? ክንደይ ሰባት ኣለዉ ኣብዚ ስድራ? ስለዚ እንታይ ዓይነት ሓገዝ እዚ ሶሲያል ሸንስት ክገብረሎም ይኽእል? ከም ዝበልና ወይ ምሉእ ሓገዝ ወይ ክፋል ናይቲ ሓገዝ መመላእታ ይህቡኻ ማለት። ስለዚ እስኻ ሓገዝ ስለ ዝጠለብካ ወይ ኣንሶካ ስለ ዝገበርካ እዩ። ኣብቶም ካልኦት ተኸይድና፣ ከም ምሳሌ እዚኦም ናይ ሚስብሩክስ ፕሮብሌም ዘለዎም፣ ወልፍታት ዘለዎም፣ እሱ ከማን ወይ ሓገዝ እስኻ ትጠልብ፣ ምኽንያቱ ኣነና ከምዚ ናይ ወልፍታት ሽግር ኣለኒ፣ ከም ዝበልና ወይ ናይ መስተ ሽግር ክኸውን ይኽእል፣ ወይ ናይ ድራግስ ምዝውታር ሽግር ክኸውን ይኽእል፣ ወይ ከማን ናይ ቁማር ምጽዋት ሽግራት ክኸውን ይኽእል። ስለዚስ ንሱ ወይ ንስኻ ትሓትት ሓገዝ ማለት እዩ፣ ወይ ኣንሜላ ወይ የመልክቱልካ ካልኦት። ሕጂ ፎር ኤግዛምፕል ኡሩስ ኣንሜላን ይኸውን። ሕጂ ሓደ ሰብ እንተ ደኣ ቆልዑ ኣለዎ፣ ክንመጾ ኢና ዳሕራይ ኣብ ናይ ስድራን ናይ ቆልዑን ኦፍዴልኒን ወይ ቤት ጽሕፈት ይመጽእ ማለት እዩ። እንተ ደይኮነ ንስኻ ከም ቩክሰን ወይ ከም ዓቢ ንበይንኻ እንድሕር ኮይንካ ኣብዚ ቩክሰን ኤንሄትን ዝበሃል ኣሎ። ኣብዚ ናይ ወልፍታት ሽግራት ሓገዝ ዝህብ። ስለዚ ከም ዝበልና እቲ ኣገባብ ብክልተ ዓይነት እዩ ዝመጽእ። ወይ ኣንሶካን ባዕልኻ ሓገዝ ትጠልብ፣ ወይ ከማን ካልኦት ዝተሻቐሉ ብኣኻ ሻቕሎቶም የመልክቱ ማለት እዩ ነዚ ቤት ጽሕፈት እዚ። ከምዚ ናይ ኤልድረ ኦምሶሪ ዝበልካ፣ ንምሳሌ እንተ ደኣ ኣረግቶት ኣለዉ፣ እሱ ከማን ቀዳማይ ነገር ከም ኣንሶካን ይመጽእ ወይ ከማን ከም ኣንሜላን። ሓደ ስድራ ክልተ ነገር እዩ ኩሉ ግዜ ኣብ ሶሻል ሸንስተን ክመጽእ ከሎ፣ ወይ ሓገዝ ትጠልብ ወይ ከኣ ካልኦት ሻቕሎት የመልክቱ ማለት እዩ። ኩሉ ግዜ ግን ክንርድኦ ዘለና፣ ቅድሚ እቲ ሓገዝ ኦኬይ ምባሉ እቲ ማሕበራዊ ኣገልግሎት ናይ ግድን መርመራ ክግበር ኣለዎ። ብዙሓት ሰባት ቁሩብ ደንጉይና ይብሉ፣ ገለመለ ይብሉ። ምኽንያቱ እቲ ኣገባብ ኣሰራርሓ ናይ ማሕበራዊ ኣገልግሎት ስለ ዘይፈልጥዎ፣ ስለ ዘይርድኦም። ስለዚ እቲ ኣነ ክገልጾ ዝደሊ እንታይ እዩ፣ ኩሉ ግዜስ መርመራ ወይ ኡትሬድኒንግ ክካየድ ኣለዎ። ሱቕ ኢልካ ምጽራይ እንተ ዘይተኻየደ፣ ሱቕ ኢልካ ዝወሃብ ሓገዝ ከም ዘየሎ እሱ ንኽገልጽ ደልየ። ሕጂ ዳሕራይ ኣብዚ ናይ ቆልዑን ናይ ስድራን እቲ ዓቢ ኣርእስቲ ንሱ እዩ፣ ኣብኡ ኸኣ ክንመጽእ ኢና። እወ። ቤት ጽሕፈት ማሕበራዊ ጉዳያት ከምዚ ዝበልካዮ፣ ወይ ባዕልኻ ሓገዝ ዝደሊ ኣለኹ ኢልካ ተመልክት፣ ወይ ከኣ ዝተፈላለዩ ኣካላት፣ ውልቀ ሰባት ክኾኑ ይኽእሉ፣ ትካላት ይኾኑ፣ ብኣኻ ዝተሻቐሉ ንማሕበራዊ ጉዳያት የመልክቱ። እዚ ክልተ ኣገባባት እዚ ማሕበራዊ ኣገልግሎት ብዛዕባ ዝተጸገመ ሰብ ብክልተ መንገዲ ሓበሬታ ይቕበል ማለት እዩ። ስለዚ ምጽራይ ድሕሪ ምግባሩ ከኣ ውሳነ ይህብ። ሓውና ናስር፣ ማሕበራዊ ጉዳያት ምስ ኣየኖት ትካላት እዩ ቀንዲ ርክባቱ? ኣበይ ኣተኲሩ እዩ? ንኣብነት ኣብያተ ትምህርቲ ብዛዕባ ቆልዑ፣ ዝተፈላለዩ ናይ ምምሕዳር ኣካላት፣ ፖሊስ፣ እዞም ኩሎም ትካላት ከም ዘለዉ፣ ኣበየናይ ትካላት መንግስቲ ይኹን መንግስታዊ ኣካላት ዘይኮኑ ኣተኲሩ ምትሕብባሩ ይሰርሕ? መን እዮም እቶም ኣካላት ዘመልክቱ? ንኣብነት ናይ ሻቕሎት። እወ፣ ቀዳማይ ነገር ክገልጾ ዝደሊ፣ ኣብ ማሕበራዊ ኣገልግሎት ዝሰርሕ ሰብ ዝኾነ ናይ ምስጢር ምሓዝ ግዴታ ኣለዎ። እዚ ሴክሬቴስላገን ዝበሃል። ስለዚስ ይፈላለ ሕጂ ካብ ቤት ጽሕፈት ንቤት ጽሕፈት። ግን ኣብቲ ኣነ ዝሰርሖ ዝያዳ ዳሕራይ እውን ክዛረበሉ እየ። ከምዚ ኣንሜላን ምምልካት ሻቕሎት ካብ ካልኦት ክመጽእ ከሎ ወይ ከማን ኣንሶካ ሓደ ስድራ እንተ ደኣ ሓገዝ ጠሊቡ፣ ኩሉ ነገር ኣብ ሶሻል ሸንስ ዝመጽእ ብጥብቂ ምስጢር እዩ ዝተሓዝ። ኣብ ካልእ ሰብ ክወጽእ የብሉን። ግን እዚ ማለት እዚ ምስ ካልኦት ርክባት የብሉን ሶሻል ሸንስ ማለት ኣይኮነን። እቶም ኣድለይቲ ዝበሃሉ ትካላት፣ ስፔሻሊ ኣብ ናይ ቆልዑን ናይ ስድራን ክንዛረብ እንድሕር ኮይንና፣ ምስ ቤት ትምህርቲ ወይ መዋለ ቆልዑ ዶጊስ ዘሎ ወይ ፍሪቲድስ ዘሎ፣ ከማን ኣብዚ ናይ ሆስፒታላት ቮርሴንትራለን፣ ወይ እዞም ናይ ቆልዑ ናይ ስነ ኣእምራዊ ሽግር እንድሕር ኣሎ ቦርን ኦክ ኡንግዶምስፕሲኪያትሪን ዘሎ፣ ምስ ኩሎም ሶሻል ሸንስ ርክብ ክገብር ይኽእል እዩ። ፖሊስ ብዓቢኡ ክመጽእ እየ ዳሕራይ ከማን። ግን እዚ ክብል ከለኹ፣ ክርዳእኒ ሰብ ዘለዎ ናይ ምስጢር ምሓዝ ግዴታ ስለ ዘሎ፣ ንሕና ወላ ምስ ቤት ትምህርቲ ይኹን ወይ ምስ ዶጊስ ይኹን ወይ ምስ ፖሊስ ይኹን ክንዛረብ ከለና ምስጢር ናይቲ ስድራ ኣይነውጽእን ኢና። እንታይ ደኣ፣ እንተ ደኣ ኣብ ኢንፎርሜሽን እንደልዮ እንጠልቦ ካብዞም ትካላት እዚ እንድሕር ኣሎ ነምጽእ ማለት እዩ። ዳሕራይ ዝያዳ ክዛረበሉ ኣብቲ ናይ ቆልዑን ናይ ስድራን ክንመጽእ ከለና። ግን እቶም ካልኦት ከምዚ ሕጂ ናይ ሶሻል ቢድራግ ኤንሄተን፣ እዚ ናይ ገንዘብ ሓገዝ ገለመለ ዝህቡ፣ መብዛሕትኡ ግዜ ምስ በዓል ፎርሸክሪንካሳን ወይ ምስ ኣርቤትስጊቫረ ወይ ምስ ካልኦት ትካላት፣ እዚ ስድራ እዚ ወይ እዚ ሰብ እዚ ሓገዝ ዝጠልብ ዘሎስ፣ እንተ ደኣ ካብ ፎርሸክሪንካሳን እቶት ቁሩብ ሓገዝ ዝወሃቦ ኮይኑ፣ ወይ ካብ ካልኦት ሓገዝ ዝረክብ እንድሕር ኮይኑ፣ ምስኦም ከማን ርክብ ንኽገብሩ ይኽእሉ እዮም ማለት እዩ። ግን ኩሉ ግዜ ክደጋግማ ዝደሊ ዘለኹ ናይ ምስጢር ምሓዝ ጥብቂ ግዴታ ኣሎ ብሶስያል ሸንስተን። እወ፣ ብሕጊ ዝተደንገገ። ብሕጊ ብዘብጥ። እወ። እወ። ክቡራት ተኸታተልቲ መደብና፣ ምስ ሓውና ናስር ንገብሮ ዘለና ቃለ መጠይቕ ኣብ ጉዳይ ማሕበራዊ ህይወት ብዝምልከት ኢና ንዛረብ ዘለና። ማሕበራዊ ቤት ጽሕፈት ማሕበራዊ ጉዳያት ወይ ከዓ ሶሻል ሸንስተን ዕማማቱ ኣብ ሕብረተሰብ እንታይ ከም ዝመስል እዩ ዝገልጸልና ዘሎ። ኣብዚ ክገልጾ ዝጸንሐ ኣገዳሲ ጉዳይ ዝኾነ ይኹን ብዛዕባ ኣብ ሶሻል ሸንስተን ዝኣተወ ጉዳይ ስድራ ቤት ይኹን ውልቀ ሰባት ይኹን ብሕጊ ሽወደን ዝተደንገገ ብዛዕባ ሰክረተስ ወይ ከዓ ብዛዕባ እቲ ሰብ ንጉዳዩ ብዝምልከት ናይ ውሕስነት ናይ ሓበሬታ ሚስጥር ናይቲ ሰብን ንሶሻል ሸንስተን እቲ ሰብ ዘመልከቶ ዝኾነ ይኹን ንግዳም ከይወፅእ ብጥብቂ ከም ዝሕሎ እዩ ጸቒጡ ክዛረበሉ ጸኒሑ። ሓውና ናስር፣ ኣብ ቤት ጽሕፈት ማሕበራዊ ጉዳያት ክትሰርሕ እንከለኻ፣ ንኣብነት እስኻ ከም ሓውና ናስር ሶሲዮኖም ወይ ከዓ ኣብ ማሕበራዊ ጉዳያት ዓውዲ ተማሂርካ፣ ዝተፈላለዩ ዓውድታት ኣሎ፣ ብቆልዑ፣ መንእሰያት፣ ኣብ ማሕበራዊ ጉዳያት ዝሕገዙ። ኣብዚ ቤት ጽሕፈት እዚ ክትሰርሕ እንታይ ዓይነት ትምህርቲ የድልየካ? እወ፣ ከምቲ ቅድም ኣብቲ መእተዊ ዝገለጽክዎ፣ እንተ ደኣ ኣብ ናይ ማሕበራዊ ኣገልግሎት ወይ ከም ሶስያል ሴክሬቴራር ኣብ ሶስያል ሸንስተን ክትሰርሕ እንድር ኮይንካ፣ ኣብ ሽዊድን ኣብ ብዙሓት ዓድታት እውን ናይ ሶሲዮኖም ኡትቢልኒን ወይ ናይ ሶሲዮኖም ትምህርቲ ብደረጃ ዩኒቨርሲቲ ክህልወካ ኣለዎ። ኣድላይ ምኽንያቱ ግድነት። ግድነት፣ ግድነት። ስፔሻሊ እንተ ደኣ ኣብዚ ዝገለጽናዮም ናይ ቆልዑን ስድራን ሽግራት፣ ኣብዚ ናይ ሶስያል ቢድራግስ ኤንሄትን ምስራሕ ወይ ኣብዚ ናይ ወልፍታት ናይ ሚስብሩክስ ፕሮብሌማቲክ ምስራሕ ገለ መለ፣ እቲ መብዛሕቱ ናይ ግድን ናይ ሶስያል ሸንስ፣ ኣብ ሶሲዮኖም ሊንየን ተማሂርካ ክትከውን ኣለካ ወይ ንዕኡ ዝመስል። ግን እቲ ቀንዲ ከም ዝበልናዮ ሶሲዮኖም ሊንየን ተማሂርካ ክትከውን ኣለካ። ስለዚ እቶም ኣብኡ ዝሰርሑ ብትምህርቲ ብቕዓት ዘጥረዩ እዮም። ናይ ብሓቂ፣ ናይ ኦኬ። ብሓቂ። ኣብ ቤት ጽሕፈት ማሕበራዊ ጉዳያት፣ ሓደ ካብቲ ቀንዲ ዛራቢ ዋላ ንተዓዘብትና ዝኾነ ጉዳይ ናይ ቆልዑ ክንኣቱ፣ ቆልዑን ማሕበራዊ ጉዳያትን ከመይ ትገልጾ? እወ፣ ቆልዑን ማሕበራዊ ጉዳያትን እቲ ዝዓበየ ክፋል ወይ እቲ ሕብረተሰብ ዝያዳ ዝዛረበሉ ክፋል ቤት ጽሕፈት ናይ ማሕበራዊ ኣገልግሎት እዩ። ከም ሕጊ፣ እቲ ሕጊ ዝብሎ ኣብ ሽዊድን ወይ ሶስያል ሸንስተን ላገን ዝብሎ እንታይ እዩ ዝብል? ቆልዑን ስድራ ቤታትን ወይ ናይ ቆልዑን ናይ መንእሰያትን ሓላፍነት ዘለዎም ቀዳሞት ኣቦን ኣደን እዮም። ወለዲ። ወይ ስድራ ወለዲ እዮም። እሱ ኸዓ፣ ክልቲኦም ወይ ክልቲኦም ቮርድናድስሃቨር ናይ ክልቲኦም ሓላፍነት ዘለዎም ይኽእል ወይ ከማን ሓደ ካብኦም ሓላፍነት ናይ ቆልዑ ዘለዎ ሞግዚትነት፣ እዎ። ሞግዚትነት ይኽእል። ስለዚስ እቲ መጀመርያን እቲ ኣገዳስን እቲ ሓላፍነት ቀዳማይ ነገር ናይ ወለዲ ሓላፍነት እዩ። መዓስ እዩ ሶስያል ሸንስተን ዝተኣታቶ? እንድሕር ካብ መጀመርያ ክንመጾ ኮይንና ጉድለታት እንድሕር ኣሎ። እቲ ጉድለታት ከዓ እንታይ እዩ? ኣነ ሕጂ ብዙሕ ምኽንያታት ኣሎ ክገልጾ ዝደሊ። ኣብ ሶስያል ሸንስተን፣ ከም ምሳሌ ካብ ዶጊስ፣ ካብ መዋእሎ ቆልዑ ወይ ካብ ቤት ትምህርቲ ወይ ካብ ካልእ ሰብ፣ ሻቕሎት መመልከቻ ይመጽእ ማለት እዩ ንሶስያል ሸንስተን። እሱ ኸዓ እንታይ እዩ? እዛ ስድራ እዚኣስ ሽግር ኣለዋ። እዞም ቆልዑ እዚኦም ሲ ናይ ናብዮት ሽግር የጋጥሞም ኣሎ። ሽግራት ከ እንታይ ክኸውን ይኽእል? ከም ምሳሌ እንድሕር ወሲድና ኣብ ዶጊስ ንውሰድ። ሕጂ እቲ ዶጊስ ክተመልክት ከላ ቆልዓ ቀዳማይ ነገር፣ ወይ ነብሱ ከይጸረየ ስኑ ከይጽቡቕ ዝተበላሸወ ስኒ፣ ናይ ክዳውንቲ እንድሕር ወሲድና ኣብ ግዜ ቁሪ ናይ ሓጋይ ተኸዲኑ መጸካ፣ ጽቡቕ ሳእኒ የብሉን፣ ክዳውንቱ ሜይቢ ዳርጋ ክልተ ሰሙን ተኸዲንዎ ይኸይድ። ሓደ ሓደ ግዜ ወላ እቲ ብሎያ ተቐይሩ ኣይመጽእን። ቆልዓ ኣብ ዶጊስ ምስ መጸ ይበኪ፣ "ኣነ ጠምየ" ይብል። ሓደ ካብቲ ምሳሌታት እያ ነዝገልጾ ዘሎ። ካብቶም ብዙሑ ካብ ዝመጽኡ። ብዙሕ ዝመጹ። ወይ ቆልዓ ይብል፣ ኣነስ ኣቦይ ወይ ኣደይ ገሪፎምኒ ወይ ወቒዖምኒ ይብል። እዚ ከምዚ ዓይነት ክሰምዕ ከሎ እቲ ዳጊስ ወይ እቲ ቤት ትምህርቲ ብሕጊ ኣብ ሶሻል ሸንስትን ከመልክት ኣለዎ። ግዱድ እዩ እቲ። ግዱድ እዩ። ግድነት እዩ። ኣብ ዝኾነ ሰብ ኣብ ዳጊስ ወይ ኣብ ቤት ትምህርቲ ዝሰርሕ ናይ ግድን ኣብ ሶሻል ሸንስት ከመልክት ኣለዎ፣ ከምዚ ዓይነት ሻቕሎት እንተ ደኣ መጺኡ። ሕጂ እዘን ከም ምሳሌ እየ ዝወስደ ዘለኹ። ወይ ከማን እንታይ ይኸውን፣ ኣብ ሓደ ስድራ ሓደ ካብቶም ወለዲ ናይ ወልፊ ሽግር ክህልዎ ክእል፣ ናይ ኣልኮሆል መስተ ወይ ከማን ናይ ካልእ ዝተፈላለየ ከምኡ ዓይነት ሽግራት እንድሕር ኣሎ፣ እዚ ኣብቲ ቆልዑ የንጸባርቕ ማለት እዩ፣ እዚ ሽግር እዚ። ስለዚ ኣብ ቤት ትምህርቲ ወይ ኣብ ዳጊስ ክመጹ ከለዉ፣ እቲ ኣገባቦም ወይ ኩነታቶም ናይ ብሓቂ ከምቶም ኖርማል ቆልዑ ኣይከውንን፣ የርእዩ ማለት እዩ። ይዛረቡ ኸኣ፣ ከምዚ ከምዚ ዓይነት ሽግር ኣሎ። ወይ ናይ ኣእምሮ ሽግር ዘለዎ ስድራ ቤት፣ ፕሲኪስክ ፕሮብሌማቲክ፣ ክልቲኦም ወይ ሓደ ካብቶም ወለዲ እንድሕር ኣሎ፣ እዚ ኸማን ምኽንያት ክኸውን ይኽእል እዩ። ኢን ኣዲሽን፣ እዚ ናይ ሃንዲካፕ ወይ ናይ ኣካለ ስንኩልነት ዘለዎ ስድራ ቤት እሞ ንቆልዑ ከናቢ ዘይክእል እንድሕር ኮይኑ፣ እዚ እውን ሓደ ካብቲ ሽግራት እዩ፣ ንሶሻል ሸንስት ዝምልከተሉ ማለት እዩ። እዚ ሕጂ ብዛዕባ ስድራ እዩ ዝገለጽክዎ። ክደግሞ እንደገና፣ እንተ ደኣ ሻቕሎት ኣሎ ብዛዕባ ሓደ ቆልዓ ወይ መንእሰይ፣ ካብ ስድርኡ ማለት እዩ፣ ካብቲ ናይ ስድራ ሚልዮ ወይ ናይ ገዛ ሃዋሁ ዝነቐለ ሽግራት፣ ወይ ከም ዝበልናዮ ሓደ ኣቦ ወይ ኣደ ናይ ወልፍታት ሽግር እንድሕር ኣሎ፣ ናይ መስተ ወይ ዝተፈላለየ ዓይነት ወልፍታት፣ ወይ ናይ ኣእምሮ ሽግር እንድሕር ኣሎ፣ ወይ ከምዚ ሃንዲካፕ ኣካለ ስንኩል እንድሕር ኮይኑ፣ ሓደ ካብቲ ምኽንያታት ነቶም ዓበይቲ ወይ ነቶም ቡክስና፣ ነቶም ስድራ ዝርኢ ማለት እዩ። ግን ኣብ ናይ መንእሰይ እንድሕር ከድና፣ ከም ምሳሌ፣ እንታይ ሽግራት እዩ ናብ ሶሻል ሸንስተን ዘብጽሕ ኣብ ምምልካት፣ እንታይ ዓይነት ሻቕሎታት እዩ? ሓደ መንእሰይ ከም ዝበልናዮ፣ ልክዕ ከምቲ ናይ ስድራ ዝበልናዮ፣ ናይ ወልፊ ምዝውታር፣ ናይ ወልፍታት፣ ናይ ድሮግ ይኹን ናይ መስተ ይኹን ሽግራት ክህልዎ ክእል፣ ወይ ናይ ክሪሚናሊቴት፣ ክሪሚናሊቴት ብዙሕ ናይ ስርቂ ጉዳይ፣ ናይ ሓሶት ጉዳይ፣ ኮታስ ሕማቕ መንገዲ ዝኽተል ዘሎ መንእሰይ፣ ወይ ካብ ነብሱ ክኸውን ይኽእል፣ ወይ ምስ ካልኦት ኮይኑ ከማን። እዚ ኸዓ ሓደ ካብቲ ዓቢ ሽግራት እዩ። ምልክታት ናይ ገበን። ምልክታት ናይ ገበን እንድሕር ኣሎ፣ እዚ እውን ሓደ ካብቲ ዓቢ ሽግራት እዩ። ኣብ ቤት ትምህርቲ ሽግር እንድሕር ኣሎ፣ ካብቲ ቆልዓ ዝመንጨወ ማለት እዩ። ኣለካ ከምዚ ዲያግኖሰር፣ ከምዚ ኣዲሆደ ገለመለ ንብሎ ናይ ምርባስ፣ ዝተፈላለየ ምልክታት እንድሕር ኣሎ። ወይ ከማን ካብቲ ሳምሄለት ወይ ሕብረተሰብ ዝጠልቦ ኣገባብ ኣካይዳ እንተ ደኣ ወጻኢ ኮይኑ፣ እዚ እውን ሓደ ካብቲ ሽግራት እዩ። ስለዚስ ዶጊስ ወይ ቤት ትምህርቲ ወይ ዝኾነ ሰብ ከመልክት ይኽእል እዩ። ሕጂ መብዛሕትኡ ግዜ ካበይ ዝመጸና እዚ ምምልካት ወይ ኣንሜድላን ጥርዓናት ካብ ቤት ትምህርቲ ወይ ካብ ዶጊስ፣ ካብ ፖሊስ ብዙሕ ግዜ እንተ ደኣ ናይ ገበን ሽግራት ኣሎ ወይ ዝኾነ ሰብ፣ ጎረቤት ክኸውን ይኽእል ወይ ሓላፍ መንገዲ ሱቕ ኢሉ ከማን እንዳኸደ እንተ ደኣ ሕማቕ ርእዩ፣ እዚ ኩሉ ኣብ ሶሻል ሸንስተን ከም መመልከቻ መጽእ ማለት እዩ። ሕጂ እንተ ደኣ እቲ ምምልካት ምስ መጸ ኸ እንታይ እዩ ዝግበር? በየናይ ኣገባብ ኢኻ ከም ሶሻል ሸንስት ወይ ከም ማሕበራዊ ኣገልግሎት ነዚ ጉዳይ ዝተጻርዮ? መጀመርያ ግዜ ፎርሃንስ ቢዶምኒን ወይ ቅድመ ምጽራይ ዝበሃል፣ ቅድመ ምምማይ ዝበሃል ኣሎ፣ ገምጋም ይውሰድ። ሕጅስ ነቶም ዝግብኦም ስድራን ነቶም ቆልዑትን ትራኸቦም ማለት እዩ። ኣብ ቤት ጽሕፈት ናይ ሶሻል ሸንስት ወይ ከማን እንድሕር ኣድልዩ ኣብ ቤት ትምህርቲ ኬድካ ትራኸቦም ማለት እዩ። ተራኺብካስ እቲ ጉዳይ፣ እንተ ደኣ ቤት ትምህርቲ ወይ ዳጊስ ኮይኑ፣ እሶም ናይ ግድን ኣብቲ ኣኼባ ክህልዉ ኣለዎም። ምኽንያቱ እሶም ስለ ዝኾኑ እቶም ዘመልከቱ፣ ብዝያዳ ከማን ኣስፊሖም እቲ ጉዳይ ንኽገልጽዎ። ሕጂ ምስቲ ስድራን ምስቲ ቤት ትምህርትን ወይ ዶጊስን ምስቲ ቆልዓን ትራኸብ ማለት እዩ። ሕጂ ተዘራሪብካ እቲ ጉዳይ እንተ ደኣ ካብ ሶሻል ሸንስትን ሓገዝ ዘድልዮ ኮይኑ እዚ ስድራ እዚ፣ መርመራ ትኸፍል ወይ ኡትሬድንን ተሕልፎ ማለት እዩ። ኡትሬድንን ወይ መርመራ ምስ ከፈትካ፣ እቲ ኩሉ ነገራት ኣጻሪኻ መሚኻ ኣብ መጨረሻ ኣብ ሓደ ገምጋም ትበጽሕ። እንታይ ዓይነት ሓገዝ እዩ ክወሃብ ዘለዎ ነዚ ስድራ እዚ? ይግብኦ ድዩ ሓገዝ? ኣይግብኦን። እንተ ደኣ ካብ መጀመርያ እስኻ ኣብቲ ናይ ፎርሃንስ ቢዶምኒን ዝበልናዮ ወይ ኣብ ምምያይ ኣብ ቅድመ መርመራ ኣብኡ እንተ ደኣ ኣብ ገምጋም በጺሕካ፣ እዚ ስድራ እዚስ፣ እዚ ዝመጸ ማመልከቻ ወይ ኣንሜላን ብዙሕ ኣሸጋሪ ኣይነበረን። ንሕና ተዘራሪብና ኩልና ክንፈትሖ ንኽእል ጉዳይ ተባሂሉ ኣብኡ ይዕጾ ማለት እዩ። ስለዚ ክልተ ኣገባብ እዩ ዘሎ። ወይ ቀልጢፍካ ትዓጾ ወይ ከማን መርመራ ኡትሬድኒንግ ትኸፍት ማለት እዩ። እዚ ብሓፈሽኡ። ኦኬ። ጽቡቕ እዩ። ኣዝዩ ዝርዝራት ዘለዎ፣ ንኣፍልጦ ኣዝዩ ሓጋዚ ስለ ዝኾነ፣ ንኣብነት ጥርዓን ዘቕርቡ ክንወስድ፣ ከምዚ ዝበልካዮ ዝተፈላለዩ ኣካላት መንግስቲ ይኹኑ፣ ውልቀ ሰብ ዝተሻቐለ ብኹነታት ናይ ስድራን ናይ ቆልዑን ናይ መንእሰያትን፣ ወይ እውን ኣብያተ ትምህርቲ ክኾኑ ይኽእሉ። ኣብታ ናይ ውልቀ ሰብ ክመጽእ፣ ንኣብነት ኣነ ኣብ ሓደ ስድራ እዚ ዝዓይነቱ ዘይንቡር ኩነታት ኣሎ ኢለ ጥርዓን እንተቕሪበ እሞ፣ ኣብቲ ገምጋም ከተካይዱ ከለኹም ጥርዓን ምስ መጻኩም፣ ምናልባት ኣነ ሽመይ ይተዓቀበለይ፣ ሓበሬታ ክህብ፣ ክራኸብ እውን ምስ ስድራ ይደልን እየ፣ ንዓኻትኩም ግን ጥርዓን ኣቕሪበ ኣለኹ ናይ ምባል መሰል ኣለኒ ዶ ከም ጥርዓን ኣቕራቢ? እወ፣ ናይ ብሓቂ ጽብቕቲ ሕቶ። ኣብ መጀመርያ ዝረሳዕኩዋ ማለት እያ። ከም ዝበልናዮ ውልቀ ሰብ ወይ ትካላት ከመልክቱ ይኽእሉ እዮም። ውልቀ ሰብ ከመልክት ከሎ ብዝተፈላለየ ኣገባባት ከመልክት ይኽእል እዩ። ወይ ከምቲ ዝበልካዮ ኣነ ሽመይ ይተዓቀበለይ ክፍለጥ ኣይደልን እየ ዝብል፣ እወ፣ ኣኖኒም ዝብል ሰብ ካብ መጀመርያ ሽሙ ክብል የብሉን፣ ሽሙ ክነግር የብሉን፣ መን ከም ዝኾነ ክነግር የብሉን። ሶሲያል ሸንስት ክድውል ከሎ ናይ ብሓቂ ብሕጊ ከኣ ይኽበር እዩ እዚ ጉዳይ እዚ። ቅቡል እዩ። እስኻ ሽምካ ብምስጢር እዩ። ናይ ሽምካ ኣይንፈልጥን ኢና። ሓታ ወላ ንሶሲያል ሸንስት ክትድውል ከለኻ ሶሲያል ሸንስት መን ምዃንካ ከጻሪ የብሉን። ኦኬ፣ ከም ውልቀ ሰብ እቲ ጉዳይ ጥራይ እዩ ዘገድሶ። ስለዚ እስኻ ኦኬ፣ ወይ ከማን እስኻ ከም ውልቀ ሰብ ከም ኣኖኒም ሽምካ ክዕቀበልካ ትደሊ ሰብ ደብዳቤ ጽሒፍካ ኣብቲ ዝግብኦ ክፋል ቤት ጽሕፈት፣ ኣብኡ ደብዳቤ ጽሒፍካ ሽምካ ከይጸሓፍካ ክትገድፍ ትኽእል። ስለዚ ኣብ ሶሲያል ሸንስተን ወይ ኣብ ማሕበራዊ ኣገልግሎት ምስ መጸ ንሕና ኣይንምለስን ኢና። መን እዩ ደዊሉ ወይ መን እዩ ደብዳቤ ጽሒፉ ኢልካ ኣብቲ ዝጸሓፈን ዝደወለን ናይ ምምላስ እንታብሎ የብልካን ማለት እዩ። ኣሰራርሓ የለን። ኣሰራርሓ የለን። ስለዚ ዝኾነ ሰብ ኣብ ሶሲያል ሸንስተን ክድውል ዝደሊ እሞ ሽሙ ክዕቀበሉ ዝደሊ እቲ ክፈልጦ ዘለዎ፣ ምኽንያቱ ሓደ ሓደ ግዜ ስለ ዘጋጥመና ክገልጾ ዝደሊ፣ ሽምካ ኣይትንገር፣ መን ምዃንካ ኣይትንገር፣ ጥራይ እቲ ጉዳይ እንታይ ከም ዝኾነ ክትነግር መሰል ኣለካ። ከም ዝበልናዮ ወይ ብደብዳቤ ወይ ደዊልካ። ዳሕራይ ኣብቲ ምጽራይ ክኸውን ከሎ በፍጹም ኣይጥቀስን ኢኻ እስኻ መን ከም ዝኾንካ፣ መን ከም ዝደወለ፣ ጥራይ ሓደ ኣኖኒም ወይ ሽሙ ክዕቀበሉ ዝድሊ ውልቀ ሰብ ከይበልና ሰብኣይ ድዩ ሰበይቲ ብዘየገድስ፣ እቲ ስድራ ሕጂ ኣይፈልጦን እየ ማለት እዩ። መሰል ኣለዎ። ሓውና ናስር፣ ከምዚ ዝበልካዮ፣ ውሕስነት ናይ ቆልዑ፣ ውሕስነት ናይ ስድራ ቤታት፣ ብሰላምን ብንቡር ኣተዓባብያን ክዓብዩ ሶሻል ሸንስተን ካብ ዝቖመሉ መቖምታት ወይ ዘለዎ ሓላፍነት ተበጊሱ እዞም ክትጠቕሶም ዝጸናሕካ ስራሓት ይሰርሕ። ኣብ ውሽጢ ከምዚ ዝኣመሰለ ነገር ምጽራይ ተገይሩ፣ ሓገዝ ዝሕገዝ ምስ ተሓገዘ፣ ወይ እውን እንተ ደኣ ኣዝዩ ዘይንቡር ኩነታት ኮይኑ፣ ኣብ ገለገለ እዋናት ዘጋጥሙ ቆልዓ ካብ ስድራ ቤት ናይ ምሕዳግ ኩነታት የጋጥም እዩ። መዓስን እንታይ ምስ ዘጋጥም እዩ ቆልዓ ካብ ስድራ፣ ሶሻል ሸንስተን ብቋንቋ ሽወደን ባርን ኦምሄንደርታግ ዝግበር ወይ ዝሕደግ? መዓስ እዩ? ናይ ብሓቂ ጽብቕቲ ሕቶ ሓው መሓሪ። ምኽንያቱ ከም ዝበልናዮ ቅድም ኣብቲ መእተዊ ብዙሕ ግዜ ኣብ ሜድያ ወይ ሶሻል ሸንስተን ዝፍለጠሉ ከም ዝበልኩኻ እቲ ዝገርመኒ፣ ወጻእተኛታት ጥራይ ዘይኮናስ መብዛሕትኡ ወላ ኣብዚ ዓዲ ሽዊደናዊ ብመበቆሉ ዝመስሎ እንተ ደኣ ኣብ ሶሻል ሸንስተን ሰብ ኣመልኪቱ ወይ ትካል ኣመልኪቱ ኣውቶማቲስካሊ ብቅጽበት ቆልዓ ከም ዝውሰድ። ግን ኣነ ከብርሆ ዝደሊ ንኹሎም ከኣ ቁሩብ ከም ሉግናንደ ኢፌክት ክህልዎ፣ ኣብ ማሕበራዊ ኣገልግሎት ኣብቲ ሕጊ ክልተ ዓንቀጻት ጥራይ እየን ዘለዋ። መዓስ ቆልዑ ክውሰዱ ዝግብኦም ማለት እዩ። እሰን ከዓ ጸቢቐ ክገልጸን እየን። እሰን ከዓ ቀዳማይ ነገር ሓንቲ ሚልዮላገን ትብል ወይ ሃዋሁ ናይ ስድራ እትብል፣ እታ ካልኣይቲ ከዓ በቲየንደ እትብል ወይ ከማን ኣገባብ፣ በቲየንደ ብትግርኛ ዘርእዮ ጠባያት። ዘርእዮ ጠባያት መንእሰይ ክኸውን ከሎ። ሕጂ ብዝያዳ ግን ኣብታ ናይ ቆልዑን ናይ ስድራን እየ ከተኩር። እሱ ከዓ እንታይ ከም ዝበልናዮ ክልተ ኣንቀጻት ጥራይ እየን። ሚልዮላገን በቲየንደላገን። ኣብቲ ናይ ስድራ ንምጻእ እንታይ እቲ ምኽንያታት ንሶሻል ሸንስትን ዝገድዶ ቆልዓ ካብ ስድርኡ ወሲዱስ ኣብ ካልእ ስድራ ቤት ንኸንብሮ? እሱ ከዓ ኣብ ሽዌደን፣ ኣይ ሆፕ ብዙሓት ትፈልጥዎ ንክኾኑ፣ ካብ 1982 ቆልዓ ምግራፍ ወይ ምውቃዕ ወላ ኣገባብ ኣተዓባብያኻ ንክኸውን ኢልካ እትገብሮ ከም ገበን እዩ ዝቁጸር። ዘይንቡር መቕጻዕቲ። ዘይንቡር መቕጻዕቲ ከም ገበን እዩ ዝቁጸር ኣብ ሽዊድን። ስለዚስ ካብ 82 ኣትሒዙ፣ ሓድሽ ከማን ኣይኮነን። ካብ 79 ስጋዕ 82 ኣብኡታት ግዜ ኣትሒዙ ይብል። ዝኾነ ቆልዓ ወይ ዝኾነ ሰብ ኮታ እንተ ደኣ ካብ ካልእ ሰብ ማህረምቲ ወሪድዎ ወይ መግረፍቲ ወሪድዎ ብሕጊ ይተሓዝ ሰብ እዚ። ሕጂ ንሕና ከም ስድራ ወይ ከም ኣቦ ወይ ከም ኣደ እንተ ደኣ ኢድካ ወስ ኣቢልካ እሞ ቆልዓ ወቒዕካ፣ እንታይ እዩ ዝኸውን? እቲ ቆልዓ ሱቕ ኣይብልን እዩ መብዛሕትኡ ግዜ። ኣብ ዶጊስ ምስ ከደ ወይ ኣብ ቤት ትምህርቲ ምስ ከደ ንዶጊስ ይነግር ወይ ይዛረብ ማለት እዩ። እሶም ከዓ ናይ ምምልካት ግዴታ ኣለዎም ማለት እዩ። ናይ ግድን ኣብ ሶሻል ሸንስትን ኣብ ሜላ ክገብሩ ኣለዎም። ዳሕራይ ብዙሓት ስድራታት ኣነ ክፈልጥዎ ዝደሊ ብዙሕ ግዜስ ንዓና ከይነገሩና ስለምንታይ ደኣ ንሶሻል ሸንስትን ነጊሮም ይበሃል። ብጣዕሚ ንዓና እውን ብዙሕ እዩ ዝመፀና እወ። ከምዚ ሕቶ፣ እወ። እሱ ከዓ ንኸብርሆ ዝደሊ ብሕጊ ዶጊስ መዋእለ ቆልዑ ወይ ቤት ትምህርቲ ክልኩላት እዮም ብሕጊ ንምስ ስድራ ንክዛረቡ ኣንሜላ ከይገበሩ፣ ከየመልከቱ ከለዉ። ምኽንያቱ ከም ዝበልናዮ እቲ መውቃዕትን መግረፍትን ከም ገበን ስለ ዝቁጸር እቲ ከጻርዮ ዘለዎ ኣካል ሶሻል ሸንስተን ከማን ፖሊስ ይተኣታቶ እዩ። ምኽንያቱ ገበን ስለ ዝተቆጽረ ሶሻል ሸንስተን ጥራይ ኣይኮነን ኣብዚ ጉዳይ ዝኣቱ፣ እንታይ ደኣ ፖሊስ ከማን ክኣቱ ኣኽባሪ እዩ። ሕጊ እዋ። ኣኽባሪ ሕጊ ክኣቱ እዩ። ከም ዝበልናዮ እቲ መውቃዕቲ ወይ መግረፍቲ ሓደ ካብተን ሕቶታት ናብ ሶሻል ሸንስተን ኣብፂሐን ቆልዓ ስጋዕ ኣብ ምውሳድ ዘብፅሓ ጉዳያት እዮም። እቲ ካልኣይ ከማን ዝያዳ ክብርሆ ዝደሊ ከምቲ ቅድም ዝገለጽክዎ፣ ኣብ ስድራ ኣብ ናይ ዘይንቡር ዓይነት ኣተዓባብያ ወይ ከመይ ጌርካ ቆልዓኻ ትተሓሓዞ ማለት እዩ። ኣብ ከምኡ፣ ፎር ኤግዛምፕል፣ ንምሳሌ፣ እንተ ደኣ ቆልዓ ቤት ትምህርቲ ካብ ንግሆ ጠምዩ መፅዩ፣ ከይቆረሰ እንድሕር መፅዩ፣ ዝያዳ ተኩረላ ኣለኹ፣ ደቅኹም ኩልኹም ኣቕሪስኩም ስደድዎም ንዳጊስ። እንተ ደኣ ከይቆረሰ መፅዩ ጠምየ ኢሉ፣ እንተ ደኣ ከም ዝበልናዮ ናይ ስኑ ኣብ ታንድሌካሪ ወይ ናይ ስኒ ሓኪም ዘይውሰድ እንድሕር ኮይኑ፣ ስጋዕ ኣብ ዘይምብላዕ፣ ክበልዓሉ ኣብ ዘይክእል ኩነታት እንድሕር በፂሑ፣ ክዳውንቱ ከም ዝበልናዮ ምስቲ ኣገባብ ኩነታት ኣየር ዝኸይድ፣ ኣብ ግዜ ሓጋይ፣ ኣብ ግዜ ክረምቲ፣ ኣብ ዝኾነ እቲ ዘሎ ዝተፈላለየ መሰረታዊ ነገራት ዘድልዮ። ዘድልዮ እንተ ደኣ ዘይተማልኣሉ ኮይንካ፣ ኢን ኣዲሽን እንተ ደኣ ብዙሕ ተግሳጽ፣ ኣብ ገዛ ኣእምራዊ ሽግራት እንተ ደኣ ተሕድረሉ ኮይንካ ነቲ ቆልዓ፣ ጸርፊ፣ ሕማቕ ዓይነት ኣገባብ ምጥቃም፣ ካብ ብዙሕ ነገራት ንሱ ዝጠልቦ ምእጋድ፣ እዚ ንብሎ ዘለና እንታይ ማለት እዩ? እቲ ቆልዓስ ኣብቲ ስድራ ናይ ብሓቂ ሰላም ኣብ ዘይረኽበሉ ኩነታት ክበጽሕ ከሎ፣ እዚ እውን ሓደ ካብቲ ዓቢ፣ ዓቢ፣ ዓቢ ሽግራት ኣብ ሶሻል ሸንስተን ኣብፂሑን ኣብ ቆልዓ ስጋዕ ኣብ ምውሳድ ዘብፅሓልካ ጉዳይ ክኸውን ይኽእል እዩ። ከምቲ እቲ ቅድም ዝገለጽናዮ ከማን እንተ ደኣ ብናይ ኣእምራዊ ሽግር ይኹን ወይ ብናይ ወልፍታት መስተ ወይ ገለመለ ምዝውታር ቆልዓኻ ክትናቢ ዘይትኽእል እንድሕር ኮይንካ፣ እሞ ቆልዓ ዝህሰ እንድሕር ኮይኑ በዚ ጉዳያት እዚ፣ እዚ ኸማን ሓደ ካብቲ ጉዳያት ኣብ ሶሻል ሸንስተን በፂሑስ ኣብ መውሰዲ ዘብፅሕ። ካልእ ኸዓ እንተ ደኣ ኣከለ ስንኩል ኮይንካ እሞ ቆልዓኻ ክትናቢ ዘይትኽእል፣ ሓገዝ ተዋሂቡካ እውን እዚ ሓገዛት ስጋዕ ኣብ ከተተግብሮ ዘይትኽእለሉ ኩነታት እንድሕር በፂሕካ እሞ ንዚ ቆልዓ ክትሕግዞ ዘይትኽእል እንድሕር ኮይንካ ኸማን ስጋዕ ኣብ ምውሳድ የብፅሕ። ስለዚ ኣነ ሰብ ክርድኦ ዝደሊ ቀዳማይ ነገር እቲ ዳጊስ፣ መናበይ ቆልዑ ወይ ቤት ትምህርቲ ከመልክት ከሎ ኣብ ሶሲያልሸንስተን ንስድራ ንኸይነግር ደልዩ ደይኮነስ እቲ ሕጊ ክልኩል ስለ ዝኾነ። ዳሕራይ ስለምንታይ ደኣ ኣብ ስጋዕ ኣብ ቆልዓ ምውሳድ ንበጽሕ? እንታይ እቲ ኣገባብ? መን እዩ ቆልዓ ዝወስድ? እቲ ኣገባቡ ኸ ስጋዕ ኣብ ካልእ ስድራ እቲ ቆልዓ ምብጽሑስ እንታይ እቲ ኣገባብ ዝካየድ? ብዙሕ ሰብ ዘይፈልጦ ማሕበራዊ ኣገልግሎት ወይ ሶሲያልሸንስተን ደይኮነ እቲ ቆልዓ ዝወስድ፣ እንታይ ደኣ ስጋዕ ኣብ ቤት ፍርዲ እዩ ዝበጽሕ እቲ ጉዳይ። እቲ ሶሲያልሸንስተን ዝገብሮ እንታይ ኦሜድልባርት ኦምሄንደርታጋንደ ወይ ብቕጽበት ግዝያዊ እቲ ቆልዓ ኣብ ካልእ ቦታ ንኽዕቀብ ምግባር ጥራይ እዩ። እሳ ጥራይ እያ ዓድል ዘላትካ ከም ሶሲያልሸንስተን ስጋዕ እቲ ጉዳይ ዝጻረ። ኣብ መንጎ ሰሙን ከኣ ንስኻ ናይ ግድን ከም ማሕበራዊ ኣገልግሎት ወይ ከም ሶሲያልሸንስት ኣብ ቤት ፍርዲ ክተመልክት ኣለካ። ከምዚ ተረኺቡ እዚ ቆልዓ ሕጂ ንግዚኡ ኣብ ግዝያዊ መቐመጢ ስድራ ቤት ተቐሚጡ ኣሎ። ስለዚስ እንታይ ክግበር ኣለዎ ዝብል ሕቶ ኣብ ቤት ፍርዲ እዩ ዘብጽሕ። ብሕጊ ክውሰን ማለት እዩ። ወላ ኣብኡ ከይበጻሕካ ከለኻ ከማን ከም ብዙሓት እንፈልጦ ኣብ ኮሚዩናት ሶሲያልኔምደን ዝበሃል ኣሎ። እዚኦም ፖለቲካውያን ካብ ዝተፈላለየ ፓርቲስ ዝቖሙ እሞ ልክዕ ከም መንግስቲ ናይ ኮሚዩን ዝቑጸሩ ናይ ፖለቲካ ሹመኛታት። ሹመኛታት ንሶም እዮም ከማን ቅድም ሶሲያልሸንስተን ወላ እቲ ቆልዓ ንክውሰድ እንተ ደኣ ተበጺሑ ወይ ተወሲኑ እቲ ናይ ሶሲያልኔምደን ናይ ኮሚዩን ሹመኛታት ሓደ ካብኦም እንተ ደኣ ፌርማ ዘይሃበካ እቲ ቆልዓ ክትወስዶ ኣይትኽእልን ኢኻ። ስለዚ ብዙሕ ኣገባባት እዩ ዘሎ። ቆልዓ ምስ ወሰድካ ኸ ከም ዝበልናዮ ቅድም ዳርጋ ሰሙን ኣብ ሓደ መጽንሒ ቦታ ወይ ሁርሄም ይፈላለ። ፋሚሊሄም ዝበሃል ኣሎ ናይ ንብዙሕ ግዜ ቆልዓ ዝቕመጦ ወይ ሁርሄም፣ እሱ ኸዓ ግዝያዊ መዕቀቢ ማለት እዩ። ንቆልዓ ኣብኡ ተቐምጦ። ሕጂ ኣብ ግዜ ሰሙን ኣብ ቤት ፍርዲ ምስ ኣብጻሕካዮ እቲ ጉዳይ ፎርቫልቲንግስሬትን ዝበሃል ንሶም ሕጂ መልሲ ህቡኻ ማለት እዩ። ኦኬ፣ እቲ ጉዳይ ብዝያዳ ሶሲያልሸንስተን ከጻርዮ ኣሎ። ኣብ መንጎ ውሱን ግዜ እቲ ጉዳይ ስጋዕ ኣብ ቤት ፍርዲ ዝበጽሕ። ኣብዚ ግዜ እዚ እንታይ ቤት ፍርዲ ሕጂ እንታይ ይገብር? ነቶም ስድራ ሓደ ኣድቮኬት ወይ ጠበቓ ይገብረሎም። ነቶም ቆልዑ ወይ ነቲ ቆልዓ ሓደ ጠበቓ ይገብረሉ። ሶሲያልሸንስት ናይ ባዕሉ ጠበቓ ኣለዎ። ሕጂ እቲ ኣገባብ እንታይ ማለት እዩ? ሕጂ ሶሲያልሸንስት እቲ ጉዳይ ናይቲ ቆልዓ የጻሪ ወይ ናይ ቆልዑ የጻሪ። እሱ ኸዓ ምስ ስድርኡ ብምርኻብን ምስ ዳጊስ ወይ ቤት ትምህርቲ እቲ ዘመልከተ ምርኻብን ጉዳይ የጻሪ ወይ ኩሉ ዝመጸ ኩሉ ሓበሬታ ዝመጸ ይእክብን የጸራርን ማለት እዩ። እዚ ኡትሬድኒንግ ተኸፊቱ ኣሎ ማለት ወይ መርመራ። ሕጂ እቲ ጠበቓ ናይ ቆልዓ ንበይኑ ምስቲ ቆልዓ ይራኸብ። ሶሲያልሸንስትን ኣብ ዘየለሉ ግዜ ኣብቲ ሁርሄም ወይ ናይ ግዝያዊ መቐመጢ ቦታ ዝተወስዶ ዘሎ ኣብኡ ኸይዱ ጉዳይ እቲ ቆልዓ የጻሪ፣ ምስቲ ቆልዓ ይራኸብ። ሕጂ እቲ ጠበቓ ናይቲ ቆልዓ ከማን እንታይ ይገብር? ሓበሬትኡ ይእክብ ማለት እዩ። ከም ዝበልና እቶም ስድራ ኸዓ ጠበቓ ኣለዎም ናቶም። ሕጂ እቲ ጠበቓ ናይቶም ስድራ ኸዓ ምስ ስድራ ተራኺቡ ኩሉ ሓበሬታ ብዛዕባ እታ ስድራ እንታይ ከም ዝብሉ ንሶም፣ ብዛዕባ እቲ ዝተረኺቡ ዘሎ ጉዳይ እንታይ ዓይነት መልስታት ኣለዎም ከዓ ሓበሬትኡ ይእክብ። ከም ዝበልና ሕጂ ሰለስተ ጠበቓታት እዮም ዘለዉ። ናይ ሶሲያልሸንስት ናይ ማሕበራዊ ኣገልግሎት፣ ናይ ስድራ ጠበቓ፣ ናይ ቆልዓ ጠበቓ። እዚ ጉዳይ እዚ ኩሉ ምስ ተጻረየ ሕጂ ኣብ መን ይኸይድ? ኣብ ቤት ፍርዲ ይኸይድ። ሕጂ ኣብ ቤት ፍርዲ ኩልኻ ናትካ ሓበሬታታትካ ተቕርብ ማለት እዩ። እቲ ቆልዓ ናይቲ ካብ ቆልዓ ዝኣከቡ ሓበሬታ የቕርብ። ሶሲያልሸንስት ናቱ ኡትሬድኒንግ ወይ መርመራ ሓበሬታ ዝኣከቡ የቕርብ። እቲ ጠበቓ ናይ ስድራ ኸዓ ካብ ስድራ ዝረኸቦ ኢንፎርሜሽን ወይ ኩሉ የቕርብ። ሕጂ ኣብ መጨረሻ እዚ ቆልዓ እዚ ወይ ኣብ ስድርኡ ይመለስ ወይ ከማን ኣብ ፋሚሊሄም ዝበሃል ኣብ ቀዋሚ መዓቀቢ ቦታ ወይ ስድራ ቤት ድውስኖ፣ እቲ ሰብ ክፈልጠለይ ዝደሊ እንታይ እዩ? እቲ ቤት ፍርዲ እዩ። ስለዚ ሶሲያልሸንስተን ኣይኮነን። ሶሲያልሸንስተን ስርሑ ጥራይ እንታይ እዩ? እቲ መጀመርያ ግዜ እቲ ቆልዓ ሓለዋ ወይ ምክልኻል ስለ ዘድልዮ ካብቲ ስድራ፣ ካብቲ ዝተወቂዕሉ ዘሎ ወይ ተገሪፍሉ ዘሎ ስድራ ኣሊኻ ኣብ ካሊእ ተቐምጦ ጥራይ። ስለዚ ቆልዓ ዝወስድ ዘሎ ቤት ፍርዲ ደኣ እምበር ሶስያል ሸንስተን ኣይኮነን። ዝያዳ ከማን ኣብዚ ኣነ ከብርሆ ዝደሊ ንብዙሕ ስድራታት፣ ቆልዓ ተወቒዐ ኢሉ ምስ ኣመልከተ ናይ ግድን ሶስያል ሸንስተን ይግደድ እቲ ጉዳይ ኣብ ፖሊስ ከብጽሖ። ሕጂ እቲ ገበን መን እዩ ዝምርምሮ? ፖሊስ። ሶስያል ሸንስተን ዘይኮነስ ፖሊስ እዩ ዝምርምሮ። ብዙሕ ምሳሌታት ኣሎ። ስድራ ስጋዕ ኣብ ቤት ማእሰርቲ ዝበጽሑሉ ብምኽንያት ቆልዓ መህረምቲ፣ መግረፍቲ ምዝውታሮም ማለት እዩ። ስለዚ ከም ዝበልናዮ ብዙሕ ነዊሕን ብዙሕ ኣገባባትን ብዙሕ ክግበሮ ዘለዎ ጉዳይ እዩ። እቲ ቆልዓ ምውሳድ ከዓ ከም ሶስያል ሸንስተን ናይ መጨረሻ መፍትሒ ደኣ እምበር ናይ መጀመርያ መፍትሒ ኣይኮነን። እዋ፣ ሓውና ናስር፣ ኣብዚ ሰፊሕ ጽቡቕ ዝኾነ ሓበሬታን፣ መስርሕ ምውቃዕ ቆልዓ ብሕጊ ክልኩል እዩ ኣብ ሽወደን። ምውቃዕ ቆልዓ ጥራይ ዘይኮነ፣ ካብ ዓቐን ንላዕሊ ዘይንቡር ናይ መቕጻዕቲ ኣገባባት እውን። ንመጀመርያ ግዜ ተጋግዩ ቆልዓ ኣቦ ይኹን ኣደ፣ ኣባላት ስድራ ቆልዓ ኣብ ዝወቕዕሉ እዋን ንመጀመርያ ግዜኦም፣ ናይ መጀመርያን ናይ መጨረሻን ክትከውን ትኽእል እያ እታ ምውቃዕ ሓንሳብ። ሶሻል ሸንስተን ከመይ እዩ ዝርእዮ ከምዚ ዓይነት ኣገባባት ክኸውን ከሎ? ምኽንያቱ እዚ ካብ ተኸታተልትና ዝመጽእ ሕቶ እዋ፣ እዩ። ናይ ብሓቂ ጽቡቕ ሕቶ። ከም ዝበልናዮ እንተ ደኣ ብሕጊ ሓደ ነገር ክልኩል ኮይኑ፣ ብዘየገድስ መጀመርያ ግዜ ድዩስ መጨረሻ ግዜስ፣ እቲ ሕጊስ ክትግበር ኣለዎ። እቲ ዝበለጸ ካብ መውቃዕትን መግረፍትን ከምዚ ዓይነት ቮልድ ምጥቃም፣ ጎነጽ። ጎነጽ ምጥቃም ክንቁጠብ ክንፍትን ኣለና። ርዳእኒ ብዙሓት ካባና ከም ዓበይቲ ምስ መጹ ብዛ ዓዲ፣ ኣብ ሽዊድን፣ ኣብ ዓድታትና ከለና ኩልና ዳርጋ ተወቂዕናን ተገሪፍናን ኢና ዓቢና። ግን ከም ዝበሃል፣ ኣብ ሓደ ዓዲ ክትመጽእ ከለኻ ወይ ግበረሉ ግብሩ ወይ ግደፈሉ ምድሩ። እዎ፣ ስለዚ ንሕና እንተ ደኣ ኣብ ሽዌደን ክንቅመጥ ኢና ኢልና መጺና እሞ ዑቕባ ሓቲትና፣ ስጋዕ ኣብ ናይ ሽዊድን ዜግነት ምውሳድ በጺሕና፣ እቲ ዘሎ ሕግታት ተኸቲልና ማለት እዩ። ሓደ ካብቶም ሕግታት ከኣ እዚ ሕጊ ቆልዓ ምግራፍ ወይ ምውቃዕ ዝኽልክል እዩ። ሕጂ እቲ እንታይ እዩ ከኣ ኣብዚ ሕጂ መጀመርያ ግዜ ክኸውን ከሎ እቲ ቆልዓ ተወቂዑ ወይ ገለመለ ክምልከት ከሎ ብዙሕ ሓገዛት ዝግበር ኣሎ ኣብ ሶስያል ሸንስተን። ንኣብነት? ሕጂ እቲ ኣገባብ ኣወቃቅዓ ከማን እንታይ ዓይነት ስምብራት ኣለዎ እቲ ቆልዓ፣ ብዙሕ፣ ገዚፍ መውቃዕቲ ድዩ፣ ቀሊል መውቃዕቲ ድዩ፣ ከማን እዚ ኩሉ እስኻ ትምርምሮ ኢኻ። ይግምገም እዩ። ይግምገም እዩ። ኣብ ገምጋም በጺሕካ ዳሕራይ እዞም ስድራ እዚኦም፣ እቲ ካብ ሶስያል ሸንስተን ዝወሃብ ሓገዝ፣ እቲ ሓገዝ እንታይ እዩ? ከም ዝበልናዮ ብዙሕ ግዜ ናይ ምኽሪ ምሃብን ናይ ምዕዶን ሳምታልስየል ኣለዎ። ስፔሻሊስተር ኣብ ሶስያል ሸንስተን፣ ከምዚ ናይ ቆልዓ ከተዕቢ ወይ ገለመለ ከመይ ናይ ጌርካ ቆልዓ ከም ተዕቢ። ኣገባብ ኣተዓባብያ ሽግር እንድሕር ኣለካ፣ እንታይ ዓይነት ኣገባብ ክትክተል ከም ዘለካ። ሕጂ ሓደ ካብቶም ኤግዛምፕልስ ወይ ምሳሌታት ኮሜት ፎርኤልድራኡትቢልዲንግ ዝበሃል ኣሎ። እሱ ኸኣ ከመይ ጌርካ ምስዚ ቆልዓስ፣ ሽግራት ክፈጥረልካ ከሎ ብገዛስ እንታይ ዓይነት ኣገባብ ክትጥቀም ኣለካ ኣብ መውቃዕቲ ከይበጻሕካ። ብዙሕ ሓገዛትን ብዙሕ ሮድ ወይ ሓገዛት ናይ ብዘረባ ይኹን እንዳርኣዩኻ ብፊልም ይኹን ገለ መለስ ከመይ እንታይ ዓይነት ኣገባብ ክትጥቀም ኣለካ ብዙሕ ሓገዛት ዝወሃብ ኣሎ ኣብ ሶስያል ሸንስተን። ስለዚስ ኣነ ክብሎ ዝደሊ ከማን ዝያዳ ንስድራታትና፣ ብዙሕ ግዜ ኣብዚታት ከይበጻሕና እንተ ደኣ ቁሩብ ኣፋፍኖት ናይ ሽግር ርኢና ኣብ ስድራ ሓገዝ ንጥለብ። ሓገዝ ክሓትት ንሕተት። ይኽእል እዩ እቲ ስድራ። ሓገዝ ኩሉ ግዜ ስድራ ክሓትት ይኽእል እዩ። ወኩሉ ግዜ እቲ ዝበለጸ ኸኣ ሓገዝ ምሕታት ስጋዕ ኣብ ሽግር ከይበጻሕካ። ምኽንያቱ ከም ዝበሃል ሓባእ ቁስሉ ሓባእ ፈውሱ። ሓባእ ፈውሱ። ስለዚ ቁሩብ ቁስሊ እንድሕር ኣለና፣ ንሓክሞ። እሱ ኸኣ ሓገዝ ንድለ። ብዙሕ ሓገዛት ዝወሃብ ኣሎ ኣብ ሶስያል ሸንስተን። ክቡራት ተኸታተልቲ መደብና፣ ገለ ካብቲ ብዙሕ ሕቶታትኩም ኣብዚ ምስ ሓውና ናስር ብኣዝዩ ሰፊሕን ገላጽን ብዝኾነ መንገዲ ይገልጾ ኣሎ። ብዛዕባ ኣተዓባብያ ቆልዑን ቆልዑ ከመይ ጌርና ክነዕብዮምን ከመይ ጌርና ክንመኽሮምን ብኸመይ ኣገባብ ክንኣልዮምን ከነዕብዮምን ከም ዘለና ኣብ ሽወደን ኣብ ነፍሲ ወከፍ እትቕመጡሉ ኮምዩን ዘሎ ቤት ጽሕፈት ማሕበራዊ ጉዳያት ብምኻድ ኣነ ኣብ ኣተዓባብያ ቆልዑ ሓገዝ ይደሊ እየ ብምባል ከተመልክቱን ነቲ ዘመልከትኩሞ ሓገዝ ከኣ ክትረኽቡን ከም ትኽእሉ ሓውና ናስር ብሞይኡ ዝሰርሓሉ ዘሎ ስለ ዝኾነ ብሰፊሕ ገሊጽዎ ኣሎ። ካብዚ ርእሲ እዚ ከይወጻና ብዙሕ ንትንክፎም ነገር ክህሉ እዩ። ሓውና ናስር፣ ካብ ተመክሮኻ እቶም ብበደል ቆልዓ ወይ ጎነጽ ተጠቂሞም ኣብ ማእሰርቲ ከብጽሕ ዝኽእል ዝበሃል ዓበይቲ ጌጋታት ኣብ ልዕሊ ቆልዓ ወይ ውላድካ ብኣብነት ጌርካ ዶ መብራህካልና? እወ፣ ከም ዝበልናዮ ካብቶም ዓበይቲ ዓበይቲ ሽግራት ስጋዕ ኣብ ማእሰርቲ ከብጽሓና ዝኽእል ከም ስድራታት ናይ መውቃዕቲ ወይ ናይ ጎነጽ ምጥቃም፣ ቮልድ ምጥቃም። ብተደጋጋሚ። ብተደጋጋሚ ክኸውን ከሎስ፣ ከም ዝበልናዮ ብሕጊ ክልኩል እንድሕር ኮይኑ ክልኩል እዩ። ስለዚ ዝኾነ ሓደስ ብሕጊ ክልኩል እዩ ኣይትስረቕ ክብለካ ከሎ እንድሕር ሰሪቕካ ናይ ግድን ኣብ ቤት ማእሰርቲ ክትኣቱ ኢኻ። ስለዚስ እንተ ደኣ ብሕጊ ክልኩል ኮይኑ ኣይንጠቀመሉ እዚ ጉዳይ እዚ። ካብቶም ዓበይቲ ጉዳያት እዚ ኣብ ቤት ማእሰርቲ፣ ስፔሻሊ ኣብ ቤት ማእሰርቲ ዘብጽሕ መግረፍቲ፣ ምውቃዕ ካብቶም ዓበይቲ ጉዳያት እዚኦም። እቲ ካልእ ጉዳያት ኣትሊስት ሓገዝ እንዳሃብካ ከተቃልሎ ትኽእል ኢኻ። ግን እታ መውቃዕቲ ትበሃል ናይ ግድን ናይ ግድን ክንቁጠብ ክንፍትን ኣለና። ዝያዳ ከማን ከብርሆ ከኣ ዝደሊ እቲ ናይ ስነ ኣእምራዊ ሽግራት ኣብ ቆልዑ ዘሕድሮ ሬላኹንስ ፕሮብሌም ወይ ናይ ርክባት ሽግር ኣብ መንጎ ስድራ ክርከብ ከሎ፣ እዚ ከማን ካብቲ ዓቢ ዓቢ ሽግራት እዩ። ምኽንያቱ እስኻ ከምቶም ዓበይቲ ምሳሌታት ናትካ ትርእዮም ኣዴኻን ኣቦኻን እንተ ደኣ ኣብ መንጎኦም ናይ ርክብ ሽግር ኣሎ፣ ጸርፊ ኣብ መንጎኦም እንድሕር ኣሎ፣ ከማን ዝያዳ ከተኩረላ ዝደሊ ንሕና ከም ኣሰብኡት ብዙሕ ግዜ ናይ ጎንጺ ናይ መህረምቲ ኣገባብ ንጥቀም ኢና። ሕጂ ኣዲኡ ዝተወቅዐት ቆልዓ እንታይ ኮይኑ ይስምዖ? መን እዩ ከኣ ዝወቅዕ ዘሎ? ኣቦኡ። ስለዚ ኣቦን ኣደን እቶም ንሕና ከም ዓበይቲ ምሳሌታትና እንርእዮም እንተ ደኣ ሽግሮም ብኸምዚ ኣገባብ ዝፈትሕዎ ኮይኖም፣ ስፔሻሊ ኣቦ ስድራ እንተ ደኣ ነደ ዝወቅዕ ኮይኑ መንጎ ኣብ ቅድሚ ቆልዑ እንተ ብዙሕ ከኣ ብዙሕ ግዜ ብዙሕ ዓይነት ጸርፍታት፣ ዘይንቡር ጸርፍታት ኣብ ቅድሚኦም ዝጥቀም እንድሕር ኮይኑ፣ እቶም ቆልዑ ስነ ኣእምራዊ ሽግር ይሓድሮም ማለት እዩ። ስለዚ ኣብ ገዛኻ ሰላም እንድሕር ዘይተረኽበ ኣበይ ኢኻ ክትከይድ? ሶሻል ሸንስተን ኣብዚኣ ጉዳይ ጽቡቕ ሕቶ፣ ጽቡቕ ኣርእስቲ ልዒልካ ስለ ዘለኻ፣ ሓደ ካብቲ ብብዝሒ ዝመጹ ሕቶታት እዩ። ብግልጺ ንዓና ኣይሓቱናን እዮም። እቲ ማለት እቲ ዝሕተቱ ሕቶታት ንሕና ሞያተኛታት ሓበሬታ ኢና ነምጽእ፣ ከምዚ ከማኻትኩም ሰብ ሞያ ኣምጺእና ንዛረብ። እዚኣ ጉዳይ ምእንቲ ከተብርሃ፣ ኣብ ከምዚ ዓይነት ሚልዮ ዝዓቢ ቆልዓ ናይ ሶሻል ሸንስት ሮል ወይ ከዓ ናይ ሶሻል ሸንስት ናይቲ ስኻ ትሰርሓሉ ቤት ጽሕፈት ተራ እንታይ እዩ ዝኸውን? ንኣብነት ሓደ ስድራ ዘይከባበር፣ ጎነጽ ዝሕውስ ወይ እውን ኣብ ቅድሚ ቆልዑ ዝተፈላለዩ ንቡር ዘይኮነ ኣብ መንጎ ሓዳር ወይ ኣቦን ኣደን ንቡር ዝኾነ ሰላማዊ ህይወት ዘይምህላው ነቲ ቆልዓ ዝፈጥሮ ስነ ኣእምራዊ ጸቕጢ ኣለዎ። ኣብዚ ጉዳይ እዚ ናይ ቤት ጽሕፈት ማሕበራዊ ጉዳያት ተራ እንታይ እዩ ዝኸውን? እወ፣ ናይ ብሓቂ ከም ዝበልና ከምዚ ዓይነት ኩነታት ክርከብ ከሎ መመልከቻ መጽእ ማለት እዩ። ኣንሜላ ንመጽእ ንሶሻል ሸንስተን። ስለዚ ነቶም ስድራ ክትራኸቦም ከለኻ ብዙሕ ብዙሕ ኩሉ ግዜ ብዙሕ ደግማ ኣለኹ እዛ ቃል እዛ ሓገዛት ዝወሃብ ኣሎ። እሱ ኸኣ ኣለና ከምዞም ፋሚልየ ቢሃንድላረ ዝበሃሉ ወይ ሓገዝቲ ንስድራ። ፋሚልየ ቢሃንድሊን እንታይ ማለት እዩ? እንተ ደኣ ሽግር ኣሎ ኣብ ስድራ ትራኸብ። ሕጂ እቲ ጎነጽኩም እንታይ እዩ ምኽንያቱ? ስለምንታይ ኢኹም ትባእሱ ዘለኹም? እንታይ እቲ ሽግር? ካብ መሰረቱ መርሚሮም ኡትሬዳ ገይሮም እዚ ብኸምዚ ዓይነት ኣገባብ እንተተመያየጥኩም ይሓይሽ። ሓደ ኣቦ ወይ ኣደ እንተ ደኣ ኮርዩ፣ ሓደ ካብቶም ወለዲ ኣብ ካልኣይ እንድሕር ኮርዩ፣ ኣትሊስት ኣብ ግዜ ኩራኹምሲ ኣብ ቅድሚ ደቅኹም ኣይትግበርዎ። እንተ ደኣ ኣነ ሓሪቐ ኣለኹ ከም ኣቦ ካብ ደገ መጽየ፣ እታ ኣደ ኣትሊስት ነቲ ሃዋሁ ናይቲ ገዛስ ክተዝሕሎ ክትፍትን ኣለዋ። ኣነ ኸኣ ከም ኣቦ ክንዲ ኣብ ቅድሚ ቆልዑ ዝበኣስን ዝገራጨውን ብዙሕ ሕማቕ ዓይነታት ኣገባብ ምጥቃምን ኣትሊስት ካብቲ ገዛ ገለል ይብል። ወጽየስ ፓውስ ይውሰድ። ይእለይ ካብ ጸገም። ይእለ ካብቲ ቦታ ኣትሊስት ንሰዓት ፍርቂ ሰዓት ዝኸውን ዳሕራይ ምስ ዝሓልኩ እመለስ። እቲ ዝበለጸ ኣገባብ ምምያጥ፣ ኮሚኒኬሽን፣ ምምያጥ እዩ። ተመያይጥካ፣ ተዘራሪብካ፣ ብዘረባ ዘይፍታሕ ጉዳይ የለን። ብዙሕ ግዜ ኣብ ዘረባ እቲ ጉዳይ፣ እቲ ዲስከሽን ጌርና፣ ተመያይጥና፣ እንታይ እቲ ጌጋ፣ ስለምንታይ ኣብዚ ኩነታት እዚ በጺሕና፣ ብምንታይ ዓይነት ክንፈትሖ ንኽእል? ንሕና እንድሕር ዘይንኽእል ኮይንና ከም ስድራ፣ ከም ዝበልናዮ ሓገዝ ኣሎ። ኣብዞም ፋሚሊ ቢሃንድላር ዝበሃሉ ኬድና ወይ ፎርኤልድራ ሳምታል ዝበሃል ኣሎ፣ ሓገዝ ንዓበይቲ። ቆልዑ ኣብ ዘየለውሉ ግዜ ኬድና እቲ ሽግርና ገሊጽና፣ እዚ እዝን እዝን ሽግር ኣለናስ ብኸመይ ጌርኩም ትተሓጋገዙና? ብዙሕ ሓገዛት ክወሃብ ይኽእል እዩ። ብክኢላታት። ብክኢላታት፣ ምኽንያቱ እቶም ክኢላታት እቲ ጉዳይ ብዙሕ ግዜ ስለ ዝረኣይዎ፣ ብዙሕ ዓይነት ምኽርታት ሮድ ክህቡኹም ይኽእሉ። እሱ ኸኣ ዳሕራይ ኣብ ትግባር ምውዓል እዩ። ጥራይ ሓገዝ ምኽሪ ተዋሂብካ ከማን እንተ ዳዳይ ትሰርሓሉ ኮይንካ ሽግር እዩ። ከማን ኣብዚኣ ከማን ክገልጻ ዝደሊ ኣብ ፍትሕ ክንበጽሕ ከለና ሓደ ሓደ ግዜ እቲ ላይፍ ኢዝ ላይፍ፣ ምኽንያቱ ኣብ ህይወትና ኣብ ምፍልላይ ከማን ኣብ ንበጽሓሉ ግዜ ኣሎ። ምስ ተፈላለናኸ እንታይ እቲ ክግብር ዘለዎ? ነቶም ቆልዑስ ብኸመይ ኣገባብ ጽቡቕ ናይ መንበሪ ሃዋሁ ክንፈጥረሎም ንኽእል? ወላ ከም ሰብኣይን ሰበይትን ኣብ ሓደ ገዛ ኣይንንበር፣ ንሕና ወለድቲ ኢና ማለት እዩ። ምኽንያቱ ከም ኣቦን ከም ኣደን ተፈላሊኻ ኣብ ዝተፈላለየ ቦታ ኢኻ ክትቅመጥ። ስለዚስ እቲ ኣገባብ ርክብና ከመይ ይኹን? ነቶም ቆልዑኸ ከመይ ጌርናስ ንናብዮም? ክልቴና ወላ ኣብ ሓደ ቦታ ኣይንሃሉ። እዚ ኸማን ኣብ ሽግር እንድሕር ወዲቕና ፋሚልየረትን ትበሃል ኣሎ። ኣብኡ ብዙሕ ሓገዛት ከበርክቱልና ይኽእሉ። ወይ ሳምኣርቤት ሳምታል ትበሃል ኣሎ። ናይ ምትሕግጋዝ፣ ቆልዑኻ ንምዕባይ ትገብሮ ኣገባባት። እትገብሮ ኣገባባት። ምኽንያቱ ብዙሕ ግዜ ምስ ዝተፈላለየ ሰብ ኣብ ዘይከውን ሽግራት እዩ ዝኣቱ። ክሳብ ኣብ ነቲ ሓደ ወይ ኣደ ወይ ኣቦ ነቶም ቆልዑ ኣብ ኣዴኹም ኣይትኺዱ ወይ ኣቦኹም ኣይትኺዱ፣ እንደገና ብዛዕባ ኣቦን ወይ ብዛዕባ ኣደ ብዙሕ ሕማቕ ዘረባ ዝሰምዑ ቆልዑ ስለ ዘለዉ፣ ካብኡ ንኽንቁጠብ ከምዚ ሳምኣርቤት ሳምታል ዝበሃል ሓገዛት ኣብ ፋሚልየረተን ከኣ ኣሎ። ኦኬ። ሓውና ናስር፣ ዓብዪ ኣርእስቲ ኢና ኣልዒልና። ሓደ ኣብዚ ዓዲ ብመሰረቱ መሰረታዊ ኣቃውማ ናይ ሕብረተሰብን ክብርታቱን ዝሕሉ ቤት ጽሕፈት ከም ትሰርሕ መጠን ብዙሕ ጉዳያት ከነልዕል ንኽእል ኢና። ሰዓት ክግድበና እዩ። ኣብ መወዳእታ ተመሓላልፎ መልእኽቲ ተለካ ዕድል ክበካ። እወ፣ ቀዳማይ ነገር የቐንየለይ ነዚ ናይ ሶሻል ሸንስት ወይ ናይ ማሕበራዊ ኣገልግሎት ቤት ጽሕፈት እንታይነቱን እንታይ ከም ዝገብርን፣ ዝያዳ ከማን እቲ ሽግራት ዘሎ እንታይ እቲ ምኽንያታት ኣብ ሶሻል ሸንስት ዘብጽሓና ንኸብርህ ዕድል ምሃብኩም ናይ ብሓቂ ጽቡቕ። ኣነ ንኹሎም ስድራታትና፣ ንኹሎም ኣሕዋትና፣ ኣሓትና ዝብሎ፣ ካብዚ ኣብ ሽግር ዘውድቐና ጉዳያት ንቆጠብ። ብግዚኡ ሓገዝ ንሕተት። ሓገዝ ብጥርሑ፣ ገንዘብ ከይከፈልካ ሓገዝ ዝወሃብ ብዙሕ ሓገዛት ስለ ዘሎ፣ ኣብ ትቕመጥዎ ኮምዩን ወይ ስታድስዴል ክፋል ናይ ኮምዩን ደዊልኩም ሓገዝ ክትሓቱስ ትኽእሉ ኢኹም። ሓገዝ ክትሓትት ከለኻ ኸኣ ናይ ግድን ኣይኮነን ክትምዝገብ ኣብ ሶሻል ሸንስተን። ብዙሕ ግዜ እስኻ ሓገዝ ክትሓትት ከለኻ ኣበይ ክትከይድ ከም እትኽእል ይነግሩኻ ማለት እዩ፣ የብርሁልካ። ስለዚስ ብዙሕ ሓገዛት ክወሃብ ስለ ዝኽእል፣ ንሕና ሜይቢ ከም ወጻእተኛታት ስለ ዘይንፈልጦ ክኸውን፣ መብዛሕትኡ ግዜ ኣብዛ ዓዲ ዝተወልዱን መበቆሎም ስዊድናኛታት ብዙሕ ይጥቀሙሉ እዮም። ግን ከም ወጻእተኛታት ብዙሕ እዚ ኣይንጥቀመሉን ኢና። ኣነ ቅሩብ እየ፣ ዝኾነ ሰብ ብኸመይ ኣገባብ ሓገዝ ክጠልብ ይኽእል ኢሉ ክሓተኒ ዝኽእል ከብርሃሉ እኽእል እየ። ስለዚ ውሑዳት ስለ ዝኾንና እቶም ተዛረብቲ ካልእ ቋንቋታት ይርድኣኒ እዩ። ብዙሕ ኢንፎርሜሽን ወይ ሓበሬታት ከም ዘየሎ። ብዙሕ ከማን ብቋንቋና፣ ፎር ኤግዛምፕል፣ ብትግርኛ ይኹን ወይ ብካልእ ቋንቋታት ብዙሕ ሓበሬታት ከማን ሜይቢ ክንረክብ ኣይንኽእልን። ግን እቶም ዘለና ውሑዳት ወላ ንኹን ደዊልኩም ከም ኣሕዋትኩም መጠን፣ ከም ኣሓትኩም መጠን ክንተሓጋገዝ ቅሩባት ኢና። ስለዚስ ኣብኣ ክድምድማ። ብዙሕ ብዙሕ የቐንየልና። ክቡራት ተኸታተልቲ መደብና፣ ንሓውና ኣብ ቤት ጽሕፈት ማሕበራዊ ጉዳያት ነዊሕ ኣገልግሎትን በቲ ሞያ ተተማሂሩ ዝሰርሕ ዘሎ ሓውና ናስር ማሕሙድ፣ ብስለቲ ኣብ ምቕሉል ኣገባብን ገይሩ ንማሕበራዊ ጉዳያት ቤት ጽሕፈት ምስ ህይወትና ዘለዎ ምትእስሳራትን ዘገድሱ ጉዳያት ብደረጃ ስድራ ቤትን ከም ሕብረተሰብ ኣብ ሽወደን እንታይ ከም ዝመስል ክገልጸልና ጸኒሑ። ሓውና ናስር ተስፋ ገብር ሎሚ ናይ መጀመሪኡን ናይ መወዳእትኡን ከም ዘይኮነ ኣብ ቀጻሊ ካባኹም እንረኽቦ ሕቶታት ናብኡ ብምባል ምትሕብባሩ ክህበና ምዃኑ ኦረዲ ቃል ኣትዩልና ኣሎ። ንሎሚ ምስ ሓውና ናስር ኣብ ጉዳይ ማሕበራዊ ጉዳያት ዝገበርናዮ ቃለ መጠይቕ በዚ ወዲእና ኣለና። ንስለቲ ኩሉ ዝሃበና ሓበሬታ ኣብ ልብና ኣሕድሮ እናበልና ኣብ ስቱድዮ ኮይኑ ነዚ ናይ ሎማዓንቲ ክውን ክገብሮ ብምኽኣሉ ደጊመ ንሓውና ናስር ማሕሙድ ብኣዝየ የመስግነካ። የቐንየለይ። ናይ ሎሚ 50 ደቂቕ መደብና በዚ ወዲእና ኣለና። ኣብ ዝመጽእ ዘሎ ሰሙን ብተመሳሳሊ ካልእ መደብ ስጋብ ንራኸብ ሰላም፣ ደሓን ቀንዩ።